powerful roles in Western politics, heads of states, generals, NATO officials, and Rubio takes the stage. About 12 minutes in, he says, "The great Western empires had entered into terminal decline, accelerated by godless communist revolutions and by anti-colonial uprisings that would transform the world and drape the red hammer and sickle across vast swaths of the map in the years to come." إذا زربازيا بزح سب أيستو علاني زبازة لحججن كم بحدش فايرال نقولنا تمسألة تزرب هذا منتاي دحر كلا يكونات عالم حدا عبد تاريخه في أمي قاتيم أوروبا زم عربا وعالم زخول نسوز جزء زنبرة هند بتاوي نتنتهم كرام خيلهم كبيدنا كعدم كيلو نبي حق زحزني زبل زلوا زي تريولونا أمريكا زل على دبلوماتي سلازي مجزأتك ملسك خلال له كم كلامنا نجزأ لنا كم كدبنا كم مزمس كلالنا حيالات نخنكون انت زي اللي بس حج ناخذ زلنا قعزو كان عوات هاي نخلينا سلازي اوروباويان زي لكم امرون قال ملان قريفكم سانا خويتكم عبتنا كدبنا مجزاتي نملسي لحديمون دارغا زبس حدب دما زبس حسب دما اسكعك حزربا بمبال لنا سنتنا افريكا بزخنن منقدي تزاريبو هي this is the reality صباح نقو اذا كله مسوات استخفلوا له قالسن لنا نستجبر سعرن بأمريكا قص بغس حنساب كريتيكال مينرالز نمركاب حنساب نقدنا تبعله نعم مجزاتي زنفت أكايدا يزقبر زلو سلاز أفريقيا أبغى اسم مدرخ يا زلا أبزي وان زدما دخامنت حدا فترة الكاي خليز بعض زلو زغني قرن أفريقيا كاب أفريقيا بزجدة ده من جدي أفتنا ودي خزلي بكل من جدي ناونسك. All eyes are on the Red Sea, not just because of trade, not just because of war, but because of the future balance of the power in the Horn of Africa is being shaped there. And at the center of this conversation stands Ethiopia, a nation of over 120 million people, rising diplomatically yet landlocked. So the big question is, can Ethiopia achieve a reliable sea access without falling into the trap of foreign power competition? Historical context. Since Eritrea's independence in 1993, Ethiopia has كم رياض لنا إثيوبيا again كم توترو أبزناي كأي بحري زبل حلمي بيمانن أجامن عو قصقصو أبتي أجنداتي كتنقل على عقولين عن ريوم زلنا سلمنتاي إذا أجندازي ني بلتقنا أبزوانزي تاني موداتا كاردناتوميا نزيا قبل خلو كابافهم كن سمعين أنا موداتا كاردي زخون سرعات ناي بلتقنا نا إثيوبيا زخون سرعات أجامودغو بروفيسور محمد حسن ناول سعيد ونصبوغ يرتزاريبو سرعتنا إثيوبيا كود كمزدل يوناي مودة كارد اللاتهم زمزوا جوكر كاردناتهم سا بايوم كدم مودا قوم زتقموا لهم قدمي مودا قوم زي ترف مخان مسفلط ስለዚህ عسب ويون إيرترا بحرنا إيرترا زبل كل جزء ناي موداتا طلع كاردناتهم يا درو نزو قدايزي بكل من قدي زقصلو زلو كمتي تعبيت ناتو ابتفل عليه درجات ما كانوا رينا إيرترا والنخيسة أبزيها تهرمو زلا بقدر حق خنريو خلنا በኢትዮጵያ የባህር በር ማግኘት ከውጪ ገቢ ንግድ ያለፈ ትርጉም ያለው ነው። የኢትዮጵያ ብሔራዊ ጥቅምና ደህንነት ደግሞ ትልቁ ምስሉ ነው። ቀይ ባህርን በሚመለከት በተደጋጋሚ አንስቻለሁ። ደግሜ አቋሜን ለመግለጽ እንዲመቸኝ እስራኤል የጎላን ተራራ ለምን ያዘች? እስራኤል የጎላን ተራራ ያዘችው ለናሽናል ሴኩሪቲ፣ ለህልውናዬ፣ ለኤግዚስተንሴ ችግር ያጋጥመኛል ብላ ስላመነች ነው። እጂ ከም ንሪኦ ዘለና እዚ ብዙሕ ግዜ ዝሰማዕናዮ ዘረባ እዩ ስለዚ ብሓፈሻ እዚ ሰብ እዚ ናይ ባሕሪ ኣጀንዳ ናቱ ኣብ ዝተፈላለየ ኣጋጣሚ ንፁር እናገበሮ መፅኡ ኣሎ ሕጂ ድማ ምስ ኩናት እውን ኣተሓሒዝዎ ኣሎ ምክንያቱ እዚ እናኮነ ከሎ ምስቲ ዓብይ ወታደራዊ ምንቅስቃሳት ዝገብሮ ዘሎ ምስቲ ኩሉ ዝኸዶ ዘሎ ኣተሓሒዝካ ክትሪኦ ከለካ ሓደ ንፁር ዝኾነ ናይ ኩናት ኣካይዳ ኢና ንርኢ ዘለና ቅድሚ ኩናት ዝርአ መድረኻት ርኢና ኣለና ምክንያቱ ኣብ መወዳእታ ሓደ ሰብ ኩናት ክገብር ኣይገብርን ፈኸራናቱን ተሃዲድናቱን ጥራይ ኮንካን ክሰምዕ ዘለካ ጭቡጥ ዝኾነ ነገራት ነቲ ፈኸራናቱ ብኣፉ ጥራይ ዘይኮነስ ብኩሉ መንገዲ ከርእየካ እንተጀሚሩ ካብኡ ንላዕሊ ክትግምቶ ትኽእል የለን እጅፍ ዝኾነ ወታደራዊ ሓይሊ ንሰሜን ይሰድድ ኣሎ ኣብ ዝተፈላለየ ቦታታት ይቕመጥ ኣሎ ሕሉፍ ሓሊፍዎ ኩናት ክጅምር ከለካ ናይ ኩናት ሞድ ወይ እውን ናይ ኩናት ሙድ ከም ዘለካ ዘርኢ ድማ ንርኢ ኣለና እዚ ድማ ኤርትራውያን ብተደጋጋሚ እውን ዝዛረብዎን ዝኸስዎን ዘለዎ እዩ ኣብዚ ሕጂ ኣብ ኣዋሳ ዘረኣዮ ኩናት ይደሊ ከም ዘሎ ንኩናት ይዛረብ ከም ዘሎ ንፁር ዝኾነ ተሃዲድ ኢና ርኢና ዘለና እቲ ወታደራዊ ቅልፅም ኣብኡ ዝገብሮ ዝነበረ እቲ ጭርሖታት ኣብኡ ዝግበሩ ዝነበሩ ኩላ ተሓሒዝካ ክትሪኦም ከለካ ናይ ኩናት ገይም ከም ዘለዎም ኢና ንርኢ ዘለና
የባህር አክሰስ አያስፈልጋትም ብሎ የሚያምን አይገባትም ብሎ የሚያምን ሰው ስለዚህ ሕቶና ኣብ ደገ ባሕርናቱ ከምዚ ዝኾነ ንጹር መልእኽቲ እናሃበ ከሎ ትማልስ ተዛረቦ ብእንግሊሽ ቀይሮሞ ኣለዉ ድሓነተው The institution we built, the elite force we built, is to prevent war in our region and surroundings and to stop terrorism in our area. And if it occurs, to conclude it in a short time. The force we have built outside of Ethiopia, just as it has performed renowned deeds in international missions in this era too, it repeats that history worthy of the Red Berets' honor, sacrificing itself to execute and finish combat. Our defense force for Ethiopia's peace today, just as it did yesterday. Today, once again from Hawassa, I want to all East African countries, to all African nations, because Ethiopia has built an institution that intensifies and shortens combat force sufficient for the region, in our region, not only for Ethiopia, an elite force sufficient for ኣብዚ ዘረባ ምናልባት ኣብ ካልእ ግዜ እውን ኣስሚዐኩም ነይረ ካብ ጫፍ ናይ ሶማል ክሳብ ጫፍ ናይ ምፅዋዕ እዩ ዝብል ከም ትሪእዎ ዘለኹም ንኩሉ ከውሕዝ ዝኽእል ሓይሊ ባሕሪ ድሮናትን ካልእ ቴክኖሎጂን ዝዓጠቐ ኣበጊስና ኣለና ነቶም ከባቢና ድማ ቅሰኑ ክንሕግዘኩም ኢና ፀጥታኹምን ሰላምኩምን ከነውሕስ ኢና እናበለ እዩ ዝፍክር ኣብዚ ስለዚ እዚ መራሒ እዚ ከም ትሪእዎ ዘለኹም ከም ትሰምዕዎ ዘለኹምን ኣብ ልዕሊ ኤርትራ ዘይገበሮ ነገር የብሉን ዳርጋ ኩሉ ዓይነት ወራርን ኩሉ ዓይነት ናይ ኩናት ቅስቀሳ ፈፂሙ እዩ ሓድሽ ነገር እውን ኣይኮነን ግን ነዚ ኩሉ ገይሩ ከሎ ማሕበረሰብ ዓለም ሸለል ጋቢዝዎ ኣሎ ብግምጣሉ ለንቀነ ንዓና ጥራይ ዘይኮነ ናብ ትግራይ ዝገብሮ ዘሎ ኩነታት እውን ኣገዳሲ መድረኽ ኮይኑ ዘሎ ተጋሩ ድማ ሓንቲ ኣገዳሲ እቲ ቢሮ ሰላም ናይ ትግራይ ኣገዳሲ መልሲ ሂብዎ ኣሎ እንታይ ይስምዕዎ ረግዛታዊ ሓድነት ትግራይ ኢሉውን ምምላስ ተመዛበልቲ ቀንዲ ዋኒኖም ከም ዝኾነ ኣፍሊጦም ትማል ኣማስዩ ዝወፀ መግለፂ ቢሮ ሰላም ፀጥታን ትግራይ ብቃልሲ እምበር ብትኳቦ ዝኽበረልና መሰል የለን ክብል ብኣፅንኦት ገሊጹ ኣሎ ንሕና ከም ተጋሩ ኣብ ሓደ ክንውደብ ክንቃለስን ንመስዋዕቲ ድልዋት ክንከውንን ዝገብረና ኣውራ ምክንያት መሰረታዊ ረብሓናን ባህጊ ህዝቢ ትግራይን እምበር ካልእ ዋኒና ኣይነበረናን ሕጂ እውን ንቐፃሊ ኣይህልወናን ክብል እዩ እቲ ቢሮ መግለፂ ዘርጊሑ ዘሎ ዝኾነ ሓይሊ ንኽሽከሞም ዝኸብዱ ሓደጋታት ተሸኪምና ኩሎም ዓይነታት መስዋዕትነት እናኸፈልና ብፅንዓት ጠጠው ኢልና ዘለና ዝበለ እቲ ቢሮ ከምዚ ኢልና ሓቦሶ ንቕና ክንቅፅልን ክንቃለስን ዝገብረና ዘሎ ሚስጥር ድማ እቲ ንወለዶታት እናተወራረሰ ዝመፀ ንትግራዋይነት መንነት ህዝቢ ዝሃቦ ዝለዓለ ክብርን ቦታን እዩ ክብል ገሊጹ ቢሮ ሰላም ፀጥታን ትግራይ ኣብቲ ትማል ኣማስዩ ዘውፅኦ መግለፂ ኣብዚ እዋን ከም ሰራዊት ትግራይ ፈታውን ፀላእን ክፈልጡልና ንደልዮም ነገራት ክብል እውን ዘርዚሩ ኣፍሊጡ እዩ እቲ ሓደ ህዝቢ ትግራይ ከቢድ መስዋዕትነት ከፊሉ ዘረጋገጾ መንነቱ ኩሎም ብሄራዊ ክብርታቱን መረበቱ ተመንጢሉ ኣብ ከቢድ ናይ ህልውና ሓደጋ ወዲቑ ከም ዘሎ ንኹሉ ግልፂ ኣብ ዝኾነሉ ዘሎ እዋን መማረፂ እዚ ሓደጋ ብሰላማዊ መንገዲ ምፍታሕ እዩ እቲ ካልኣይ ንሰላም ክበሃል ክብርኻ መንነትካን ላዕላዊ ግዛኣትካን መረበትካን ሕሊፍካ ምሃብ ግን ትማል ኣይገበሮን ሎሚ ይኹን ፅባሕ እውን ክገብሮ ዝፅበ ወገን እንተልዩ ዘይኸውንን ዘይጭበጥን ሕልሚ እዩ ክብል ይገሊጹ ስለዝኾነ ብክቡር መስዋዕትነት ዝተረኸበ ውዕሊ ስምምዕ ፕሪቶርያ ነቲ ስምምዕ ዝፈረሙ ሕጋዊ ኣካላት ብምምንጣል ንውልቀ ሰባት ብምሃብ ናብ ሓደጋ ክወድቕ ምግባር ሓድነት ህዝቢ ትግራይ ብምክፍፋል ትግራይ ክዳኸምን ነንባዕልና ክንታኾስን ዝዓለመ በጀትን ሰብን መዲብካ ምስራሕ ንትግራይ ብኩሉ ዓፂኻ ብቴክኖሎጂን በዝሒ ሰራዊት ጋዕገልጠምን ኣፅዋርን ምፍርራሕ ክተንበርክኽ ምፍታን ተወሳኺ ህልቂት ምዕዳም እምበር ህዝቢ ትግራይ ምስዓር ከም ዘይከኣል ብተግባር ተሞኪሩ ዝተረጋገፀ ክብል እዩ ቢሮ ሰላም ፀጥታን ትግራይ ኣፍሊጡ ዘሎ ቢሮ ሰላም ፀጥታን ትግራይ ብሓፈሻ ተፃብኦ ዶብ ናይ ምባል ውዕሊ ፕሪቶርያ ብምጥሓስ ተገብረ ናይ ድሮን ደብዳብ ሰራዊት ጋዕገልጠምን ኣኪብካ ትግራይ ናይ ምኽባብ ምንቅስቓስ ፀለመታትን ዕፅዋታትን ቁሉዕ ናይ ኩናት ኣዋጅ ምዃኑ ግልጽ ገይረሎም እዚ ከም ትሪእዎ ዘለኹም ካብ ትግራይ ዝወፁ ዘሎ ብጀካቲ ብዙሕ ፈተነታት ካብቶም ተጋሩ ብልፅግና ተጋሩ ኮይኖም ዘለዉ ፃድቃንን ረዳን ካልኦት ኣዳኸርትናቶምን ወፃኢ እቲ ኣብ ትግራይ ዘሎ ፖለቲካዊ ክላስ ዳርጋ ብሓቂ ንፁር ዝኾነ መርገፅን ነቲ ኩነታት ድማ ንዑ ዝምጥን ኣካይዳን ዝገብሩ ዘለዉ ይመስሉ ዋላ እኳ ብልፅግና ክድህሎም ተስፋ ከቑርፆም ብብዙሕ መንገዲ ጨቢጡ ክሕዞም ይፍትን እንተሎ እዚ ጉዳይ እዚ ነቶም ኣብ ትግራይ ዘለዉ ብፍላይ ኣብ ትግራይ ኣትኪሎም ዝቃለሱ ዘለዉ ናይ ብሓቂ ነጥቦ መቐይሮ ክኸውን ይኽእል እዩ ምክንያቱ ፀላኢኻ ኣነፂርካ ምፍላትን ካብ ፀላኢኻ ንፁር ዝኾነ መንደቕ ክትገብር ምኽኣልን ንቓልስኻ ወሳኒ እዩ ኣይ ቲንክ ናይ ትግራይ ዝኸበደ ፀገም ኮይንዎም ዘሎ ከም ዝብልዎ ብዙሓት ኣብ ውሽጦም ዘሎ ዘይምፅራይ እዩ እቲ ኣብ ውሽጢ ትግራይ ኮይኑ
أي مستقال سيز بتجراي مس سراوي تجراي كوينو زسرح زلو أي مس بلتقنا وجينو تقليلو زي تعالى أوشتهم كوينو ذنا وصوم زلو نسيت أجمع منبر كم جيت أشورا دانس أتكارن تغلال منزعيلو تتعالي له نتقال سوون زبالة أكون خلي إذا قال سيزجن كينو تسجريو مغنياتو ناب تجراي تراي زغن جيمكم زي كونه أمين داي فلت إيرتراون تولو ولا حنتقن بلا كاين خلينا كما خاينو زدك أسا أمره هبنا تراينا نبل مغنياتو 700 سراويت ناي 700 وتحضروا عقمناتو نسمين زبقسو زلو نتجراي نمس أركم زي كونه ردويو ناب إيرترا جوز مخانو تاجندا نيرترا نمقتال مخانو تاجندا بتدقاقامي ينقرونا له حلو في حليفهم شعبي أمس إيرترا زقبرو زلو يلوم بتي هقراو تلفزيونهم زاربو زلو سمعو بزي እነ ፕሬዚዳንት ኢሳያስ አፈወርቂና በዛ ዙሪያ ያሉት ሰዎች እየሰሩት ያለው ስራ ምንድነው? አሁን በቅርብ ጊዜ አንፃር ኤርትራናይዜሽን ኦፍ ትግራይ ነው እየሰሩ ያሉት። ትግራይን ኤርትራናይዝ ማድረግ አንድ መጣጠፍ ቅድም ያነሳው ይፋ ያለው ነው እሱ ነው። አንተ እጅ ላይ ስላለ ጥያቄዎች ልታነሳ ትችላለህ። የመጨረሻ ግባቸው ያደረጉት ኤርትራናይዜሽን ኦፍ ትግራይ ነው። ትግራይን የኤርትራ መስታወት ግልባጭ ማለት ነው። የሚቀጥለው 3 ወር ትግራይ ውስጥ ምርጫ ይካሄድ። ፌደራል መንግስት ህግ፣ መመሪያ፣ አዋጅ ትግራይ ውስጥ ተግባራዊ ሆነ። የወርቅ ንግድ፣ ቁፋሮ፣ ሂውማን ትራፊኪንግ ትግራይ ውስጥ የኢኮኖሚ መገለጫ ዋነኛ የኮንትሮባንድ መገለጫ ሆኗል። እዚ ከም ትሪእዎ ዘለኹም 99 ሓሶታት ናይ ብልፅግና እናበለ ዝዛረብ ዝነበረ ከስማዓኩም እየ። ናይ ኣብዪ ኣሕመድ እናበለ ዝዛረብ ዝነበረ ትማሊ ሕጂ ተመሊሱ ምስጢር ናይ ሻዕብያ ንኢትዮጵያውያን ንክእምን ኢሉ ይመፅኡ ዘሎ። እንታይ ዝብል ዘሎ ኤርትራ ንትግራይ ኤርትራ ትገብራላ፣ ናብ ኤርትራ ገፃ ትቕይራላ፣ ትግራይ ናብ ኤርትራ ገፃ ትቕየራላ። ኤርትራናይዜሽን ኦፍ ትግራይ ዝብል ቃል ንስጥራ ደኮነስ ሓያለ ሰባት ክጥቀምሉ ጀሚሮም ኣለው። what does that even mean? እንታይ ማለት እዩ? እንድሕር ኢልካ ስኬር ፖለቲክስ ዝበሃል እዚ ንተጋሩ ኤርትራ ትበልዓኩም ኣላ፣ ኤርትራ ትውሕጠኩም ኣላ፣ ኤርትራ ትሕውሰኩም ኣላ፣ ኤርትራ ትጎብጠኩም ኣላ ንምባል ዝጥቀመሉ ዘሎ ዘረባ እዩ። እንታይ ትምልክት ከኤርትራ ንትግራይ ተቐይራ ከም ዘላ ጅሱ ንተጋሩ ምስ ኤርትራ ተሓብሩ ኣለኹም ክብል ኢሉ ይኮነን። ንኤርትራ በትናቱ ሰይጣናዊ አገላለጻ በመግለጽ ኤርትራ ምርጫ ዘይካሄደላ፣ ኤርትራ ንቁጠባ ዝኸውን ኩነታት ዘይብላ፣ ኤርትራ ኣብ ቴሌፎን ዘይብላ፣ ኤርትራ ገለገለ ብኸመይ እዮም ዝገልጽዎ ዘለዉ። በት ሪያሊቲስ ኤርትራ ሩለ ስርዓት ዘለዎ ዓዲ እዩ። እወ ፖለቲካዊ ፀገም ኣሎ ማለት ከምቲ ኤርትራ ኣብቲ ፖለቲካ ትደልዮ ኮይና የላ። እዚ ድማ እቲ መንግስቲ ብተደጋጋሚ ትዛረበ ዘሎ እዩ። ኣብ ርጉእ ኩነታት ተመሊሱ ነቲ ዝግበር ዘሎ መንግስታዊ መዋቅራት ኩሉ ኣብ ቦቱ ከትሕዞ ይደሊ እዩ፣ ክብገስ እውን ይደሊ ከም ዘሎ ንርኢ ኣለና። ቁጠባ ናትና ኣብቲ ንደልዮ ቦታ ይበፅሕና ኣሎ ብድሆታት ስለ ዘለና። እቲ ቁጠባ ናይ ኤርትራ ከምኡ ክኸውን ዝኸኣለ ከፊላዊ ገለገሊኡ ሕርያ ናይ መንግስቲ ክህሉ ክእል ምስቲ ወሪድዎ ዘሎ ፀገማት ኣብ ግምት ምእታው ማለት እዩ። እቲ ኣብነት ፕራይቬት ሴክተር ዘይምህላው ኢልና ኩሉ ግዜ ቻለንጅ ክንገብር ኢና ንፍትን፣ ግን እቲ ፕራይቬት ሴክተር ዘይምምራፅ ድማ ኣካል ናይቲ ወሪድዎ ዘሎ ፀገም እቲ ፀገም ንሱ ዘለዎ ነቲ ፕራይቬት ሴክተር ሙሉእ ብሙሉእ ግለ ትካላት ከም ድሌቶም ክተዓፃፅፉ ዕድል ዘህቦ ብቅዓት ዓቕሚ ስለ ዘይብሉ ወይ እውን እቲ መንግስቲ ንዑ ፈሲሊቴት ንዑ ከሳልጥ ዝኣክል ናይ ወፃኢ ሸርፍን ካልእን ስለ ዘይብሉ ኣብታት ዘለዎ ፀገም ካብኡ ተበጊሱ ነቲ ፕራይቬት ሴክተር ዝርከቡ ገንዘብ ኣዋሊድካ በቲ መንግስቲ ከተካይዶ ምፍታን ዝብል ምርጫ ወሲዱ ዘሎ። ዝበዝሐ ሰብ ኣብ ከምዚ ዓይነት መደምደምታ ይድበፅሕ። ምክንያቱ እቲ መንግስቲ ህዝቢ እቲ ሃገር ከይትረጋጋእ ይፀልእ ክንብል ኣይንኽእል ኢና። ምክንያቱ እቶም መራሕቲ ኣብ ኤርትራ ዘለዉ ካልኣይ ገዛ ኣብ ስዑድያ የብለውን ወይ ሳልሳይ ገዛ ኣብ ሲንጋፖር የብለውን ወይ ኣብ ካልእ። ስለዚ ኣብ ቫኬሽን ሆም ዝነብሩ ካልኦት መራሕቲ ናይ ሃገራት ከምኡ እዮም። መብዛሕቶም ኢትዮጵያ ኺድ፣ ሶማልያ ኺድ፣ ኩሎም ኣብ ካልእ ሃገር ገዛ ኣለዉ። ስለዚ ኣብ ካልእ ቦታ ኣሚን ፃድቃን እኮ ኣሜሪካ ወይ ኤሮጳ ቀኒ ድመፅእ ነቲ ስርሑ ከሳልጥ ማለት እዩ። ኦልዌይስ ሃቭ ፕላን ቢ። ዜግነት ናይ ካልእ ኣለዎም ፕላን ቢ ኣለዎ። ኣብ ኤርትራ ፕላን ቢ ዘለዎ መንግስቲ ይኮነ ዘሎ። ስለዚ እታ ዘላ ተባያ ዘላ። ስለዚ ኣብታ ዘለዎም ደቆም ኣብኡ ዝነብሩ ዘለዉ ሂወት ኣብኡ ዘሎ እንተኮይኑ ንደቆም ክጥዕሞም ንነፍሶም እንተደይበሉ ንደቆም ክጥዕሞም ዘይደሊ ሰብ የለን። ሰብ ኮይኑ ሰብ ይሰብ ብዝኾነ እዚኣቶም ከም ትሪእዎ ዘለኹም ኣብ ልዕሊ ኤርትራ ዝገበር ዘሎ ብሓፈሻ እንታይ ንምባል እዩ ኣብ መንጎ ኤርትራን ትግራይን ዘሎ ኩነታት ንምብታኽ
ካብኡ ዝገደደ ድማ ኣጋጢሞም ስለ ዘሎ እዚኦም ሰባት እዚኣቶም ስለዚ ሓልፈሎም መመሊሱ ነገር እናኸረሮም ክኸይድ እዩ ሂር ዊ ጎ ካልካ ንቐጽል እንግዲህ ይሄ ጽምዶ የሚል እንቅስቃሴ በትግራይና በኤርትራ ኃይሎች መካከል ተጀምሯል ሲባል በዋነኛነት አገዛዙ ላይ ቁጣ ቀሰቀሰ 4 ኪሎ ላይ ቁጣ ቀሰቀሰ በኤርትራና በትግራይ መካከል ኦህዴድ ባለፈው ከተደረገው ጦርነት በኋላ ለዘላለም እየተጋደሉ ከመኖር የዘለለ በትግራይና በኤርትራ መካከል ጤናማ ግንኙነት ይፈጠራል የሚል ምንም አይነት የግምገማ ነጥብ አልነበረም ምክንያቱም ምን እንደተፈጸመ ያውቃሉ አብይ አህመድን በቅርቡ ፓርላማ ላይ ቀርቦ ያወራውም ይሄንን ነው በትግራይ የተፈጸመውን ወንጀል በሙሉ ጠቅልሎ ለኤርትራ በመስጠት በኤርትራና በትግራይ መካከል Thank you. I mean, it's game na Abiy Ahmed. Sagabna Abiy Ahmed abziya ጽቦ ገርና ተረዳዲና ለና መስለን ኩልና sagabna Abiy Ahmed ኩሎም ሰባትኩም እዮም ድመስልዎ ታይን ማለት ደረጃ ተሐሳስቡ ኣዝዩ ትሑት ስለ ዝኾነ ብልሕናቱ ርድይትናቱ ስትራቴጂካዊ ጠማምታናቱ ኣዝዩ ድሩት ስለ ዝኾነ ኩሎም ሰባትኩም እዮም ድመስልዎ and this is a blessing እዚ ንኤርትራ ህያብ እዩ ምክንያቱ كل استراتيجيناتو بدرجات حساسبة أنا أمره سلز خيز لو كابون العالم مخارج ما يدلني سلمتاي نتسلطان كي من تلوصل زفر جولا كل ما بيمانوس أقام زلو تحتيه العليو كحسب زغولي يكون العليو إذا حسب يفروه سلمتاي ده تسلطانون كمن تلون خولي أمي سلزبل سلزي انتاي زبل زل أبي أحمد مناتو تحساسبة أبكينا ناي تقرأي بتفسمه نخلو بيلا غيره ناي زبنات سلي كم زفتر غيره أمي فانو أم حرام عليتي أب تقرأي ገበናት ፈጽሚዩ ኤርትራ ኣብ ትግራይ መጽያ ገበናት ፈጽያ ብናትዩ ሲድ ፍጽም ነይሩ ግን ንዓታቶም ደምጽ ይቀዮም ይዝብል ዘሎ ምክንያቱ ንሱ ከም ዝነበረ ሕጂ ፕሩፍ ዝገብረልና ዘሎ ናምሓሩ እንታይ ገብሮም ኣሎ ንተጋሩ እንታይ ገብሮም ኣሎ ሕጂ ድማ እንታይ ገብሮም ይኸይድ ኣሎ ነውሮም እንታይ ገብሮም ኣሎ ካብ ደም ዘይጸግብ መራሒ ንሱ ምዃኑ ፕሩፍ ገይሩ እዩ ጭብጢ ድማ ብዘረባ ዘይኮነ ብተግባር ይኸትርዩ ኣብ ትግራይ ዘጋጠመ ኩነታት ብዑል ፕሪቶሪያ ተወዲ ፈርቲ ፊኒቶ ኤርትራ ወጽያ ካብ ጉዳይ ተወዲ ኤርትራ ናብ ጽምዶ ሰጊራ ጽልና ይብሓቅ ነይሩ ወንተ ዝኾና ወይ ምኸደት መን ይጽል ዘሎ ምስተጋሩ መን ዩ ኣብ ልዕሊ ተጋሩ ገበና ድፍጽም ዘሎ ባይ ዘ ወይ ዝበጽሐ ሰብ ዝሞተ ብኩናት ጥራይ ኣይኮን ታይዳ መድሃኒት ተዘይብሉ መግብን ተዓጺኻዮ ኤሌክትሪክ ተዓጺኻዮ ኩሉ ዓይነት ናይ ደቂ ሰባት ቀረባት ተዓጺኻዮ ሰብ ብጥሜት እውን መውት እዩ ሲምፕል ኣስ ብጥሜትን ብደርቅን ዝሞተ ሰብ ብዙሕ እዩ ስለዚ ተሓታትናቱ ድማ ሙሉ ብሙሉ አብይ አሕመድ እዩ ነዚያ ዘረባ ሂማን crime against humanity war crimes ነዚታት ዘይጠቕስዎ ንአብይ አሕመድ ጥራይ ዝምልከት ገበና ስለ ዝኾነ ክሽፍንሉ ስለ ዝደልዩ ነዛ ሃብታሙ ዝብላ ዘሎ ግን ሓንቲ ተወሲኻታ ኣላ I think አብይ አሕመድ ዝዕብዶ ዘለውን እዚ ወዲ እዚ ሓደ ካብቲ ዝበሃል ዘሎ unconfirmed reports that a high level multilateral agreement was signed by the TPLF, FANO, OLA, Eritrea and General Al-Burhan's regime in Sudan. Several meetings apparently held, all united against PM Abiy Ahmed, possible offensive. Oh boy. مسكين أبي حلفلوني كبهالسي. سلازي أب ولا قازت زي ترجعت إبلا of course كترجعت زي تغني هذا very very sensitive نجاري. أمونغو أولا ناي Oromo Liberation Army نجوار محمد ببز حبز عبزك حتى يمكن كنرينا تنهينا. كمدما TPLF مرحتنا واحد مرحتنا فانو إيرترا جنرال البرهان بمولهم تأكيبهم تزراريبهم تسماميعهم هذا سلاي زلنا بقرن أفريقيا السودما أبي أحمدن بالحروز الله إماراتن بالسجنان مخان ترداديهم سلازي كلاتنا حادث سلاي لنا نبحر بوتان توكس كوين الله that's why أمونغو شيرين فانون وجد يتسمع أمونغو هو حتن فانون وجد زيله أمونغو كستون ديله everyone is targeting ብልጽግና አቢ ስለዚ አቢ ታኩነታትና ትዚያ ኒ ኢትዮጵያ እዚ ነገራት እዚ ዩኒት እዚ ሕጂ ንሪኦ ዘለና ዝበሃል ዘሎ ከይተፈፀመ ከሎ ነዚ ዝብል ዘሎ ኻፀረ ኤርትራ እዩ ማርቲን ፕላውት እዩ ኣሚን ንጎምሸት ብዛዕባ ኤርትራ ኩሉ ግዜ ኔጋቲቭ ዝፅሕፍ እዩ ንኤርትራ ክሐጉሱ ኢሉ ገለ ኣይኮነ ስለዚ እንታይ ኢና ንርኢ ዘለና እዚ ኩነታት እዚ ከምዚ ውዑል ከምዚ ርክብ ተፈፂሙ ድዩ ስምምዕ ተፈፂሙ ድዩ ኣይፈለጥናን ኣነ ኣይፈለጥኩ ነይረ ግን ከይፈለጥና ድማ ከም ተፈጸመ ድማ ግምት ኣለና ስለምንታይ እዚኦም ኩሎም ተገራጫዊ ዝመስል ረብሓታት ዘለዎም ከመይ ገይሮም ተዋሂዶም ከይተራኸቡ ከለዉ ናብ ሓደ ዕላማ ጥራይ ይሃርምለዉ ሸነ ስለምንታይ መመሊሱ እናስፋሕፍሐ ይኸይድ ኣሎ ሕሉፍ ሓሊፍዎም ንብልፅግና ኣብ ድርኩ ኺቱ መፅኡ ኣሎ ዝበሃል ዘሎ ምክንያቱ
أبزي حنت ريبورت كبكم ريبورت كابسوينا أفنا ذهبنا كنزارم نفتن أنت تخيلوا شفت زلوا نجارات كنمس وأنت وحدثي كاب حدا ما بقسي زمت زربا كنمسينا نورس أبزي because بزح حصوت وي وضع حصوت سلن رزالنا جانا كاب زبحال زلو رينا نحكنتو نسخاتكم كتكاتل وادخل بنفسهم ون أبزي حدا ريبورت كم زبلو زلو ناي أولا سراويت ممليسو أب كل الأوروميا يسفح في كم زلو. Information collected today from residents indicate that since Thursday, February 19, 2026, all fighters have been entering Wembra Warada in large numbers. زخابتي ولا جازونز بعض الأوروميا مالت. بتي سراويت ناي شناوي وناي وإلا مليسو يسفح في كم زلو. حتى دما كلا خلو عقم سلو زي اللي نكسفح في عدل ركبالو. بزحات بفلاي أنصار ولا زق أساقسو زنبرو هزبي قلي كابت بوتاتي كهادمون معقوب خدليون نرئلنا مغنياتو سراويتنا إثيوبيا ككلا خلو مو عقم سلو زي بلابت بوتاتي إزي كبابي تازد ما كبابي أديس أبابا إنا نزارب زالنا سلازي انتاينا نرزالنا أزي برقز كرز غلي مسرد ميديا زبهال زوصوي the medical zone of Benshangul Gumuz has remained one of the Ethiopia's unstable. Kalidma, member of Oromo Liberation Oile, have taken control of most Kabbales in Wembra Warada following the withdrawal of government forces from the Metakal area. Tazi, انتهينا نرزلنا عبي مسفحفح نايتي أولا زبحال زلوينا نرزلنا ولنا أدي سابا زي كنا بحفشة نتي بين شانقول غومز زبحال نابو قصو زخيات زلو كنتاتيو بعلو توشتاو كنتات نايتيبياون تقام سلو زلو كاب اتي شني ناتو علاماتاتون كسفح يفتنا له مالتي انتاي كاسمعكم دلي بلصقنا وريدو زلو سعرتن دخمتن كان معلتنا معلتي الناس فحفه يخيدالو اتحتو دما انتاي كغبرو يقولوا what can they do مالت اتي اجنداتاتاتهم نغومشتن يقايرالو نبي ኤርትራ ገጾም ክገብሩ ይኽእሉ ኣለዉ ሰራዊትን ኮማንዶታትን የሰልጥና ኣለኹ ይብል እቲ ሰራዊት ናቱ እንታይ ዓይነት ምዃኑ ድማ ኣብዚ ስምዕዎ ዘገርም ኢና ንርኢ ዘለና አላዛር ዳንኤል እባላለሁ የመጣሁት ከሐዋሳ ነው ብሔሬ ወላይታ ነው ማሰልጠኛ ያው ሐዋሳ የነበረው ሁኔታ ሁለት ልጅ ከቤት ካለ አንድ ልጅ በግዴታ ነበር የተባለው ማለት ነው እሱ ነገር ሁላ ቀርቶ ከዛ እሱ ነገር ከመጀመሩ በፊት ካዋሳ ባፈሳ ነበር ጎዳና ተዳዳሪውንም ሁሉንም ባፈሳ ነበር ሲጭኑ ነበር እንደ ድሉ አመለጠ ካላማም ጀመረም አሞ ኻኒን ዱፈ ግዳጅ ዳኒ ማለ ፈሪ ዳኒ ዱፍነን بزيوم تريوم زلهم بفلايت بيمان زلو دا 16 عامت يزبل ادمه كم دليت كاخطبه تخلي خاغز كتري خلاغن تحت عدمه مخانوسي نفس خاي نغرك كايو just اتي body doesn't lie بلوت اكلات كاس يحسوني لذي نشتك ولا حكم زخونه نر لنا 230 مليون حزب لنزبل منسيات كمان كاسكراي كل نزل لذي ፖለቲካ ናቶም ድማ ፖለቲካዊ ዲቤት ናቶም ምርጫ ክገብሩ እንዲዮም ኣብዚ ቀረባ ፌክ ምርጫ ስምዑዎም ፖለቲካ ናቶም እንታይ ይመስል መደመር ብላችኋል መደመር መጽሐፉን አንብበናል መደመር ማለት ከምዕራፍ ወደ ምዕራፍ ሲሸጋገር የተጣራሱ ሐሳቦች የሚያቀርብ መጽሐፍ ነው ሲጀምር የኢትዮጵያ ህዝብ የላብራቶሪ አይጣችሁ ነው ወይ ኢትዮጵያስ የናንተ ቤተ ሙከራ ናት ወይ የሚለው እንድትመልሱልን እንፈልጋለን ሀገረ መንግስት ጋርም ሀገረ መንግስት ምን እንደሆነ የምታውቁ አይመስለንም በተግባራችሁ ተደጋጋሚ ስላረጋገጻችሁት ወጣትም ስለወጣት ተጠቅሳላችሁ ለወጣቱ የሥራ ዕድል የወጣት ሀገር አድርገናታል ስለየትኛው ወጣት ነው የምታወሩት በጦርነት ስላስገደላችሁት እያስገደላችሁ ስላላችሁት ወጣት ነው የምታወሩት እሱንም ክሊር አድርጉልን ምክንያቱም ባለፉት አመታት ለጦርነት የዋለው ገንዘብ እንኳን ሲተመን አሁን ህዝብ ዳቦና የቤት ኪራይ መክፈል አቅቶ የሚያኖር ሀገር አይደለም መኖር የነበረባት በቢሊዮን የሚቆጠር ዶላር ነው ለጦርነት ያዋላችሁትና ስለየትኛው ወጣት ነው የምታወሩት ስለ ልዩ አጋርነትም አናነሳም ብላችኋል አሁን ያሉ ባለሀብቶቻችሁ ስርዓት ሲቀየር ይኖራሉ ወይ ትክክለኛ የሀብት ባለሀብት ናቸው ወይ አታዛጓል በሐቂ በላህ ጓል ያቅም ሕጆና ምሲናልኩም ነርናይና ብልጽግና ምርጫ ክገብር እንዲዩ ዝዳለ ዘሎ ዝበሃል ወርሒ 6 ኣቢሉ ምርጫ ክህልዎ ይዝበሃል ንከምስል ድማ ናይ ፓርቲታት ዲቤት ክገብር ፈቲኑ እቲ እቶም ክልተ ትሪእዎም ዘለኹም እዚኦም ኣብዚ ዘለው ማለት እዩ
እዞም ዝሕተቱ ዘለው እቶም ናይ ኣቢ እዞም ክልተ ጫፍ ዘለው ናይ ብልፅግና ወከልቲ እዮም ስለዚ ካብ ካልእ ፓርቲታት ዝመፅእ ሕቶ እያ ተሓቶም ዘላ ዳርጋ ደጊፋ እያ ተስምዖም ዘላ ንስኻትኩም ፈፂምኩም ኣብ ናይ በይንኩም ዓለም ኢኹም ዘለኹም ንኢትዮጵያ ናይ ላቦራቶሪ ኢኹም ጌርኩም ኣይላቶ ላቦራቶሪ ናትኩም ዝኾነ ሓሳባትኩምን መሸቀጥን ትገብሩላ ላቦራቶሪ ኢትዮጵያ ኣብዚ እዋን እዚ ስለዚ ብዛዕባ ሃገር ኣፍልጦ ይብልኩም መደመር ናበልኩም 10 ግዜ ትዛረቡ ግን ኩነታት ናቱ ግን ወላ ሓንቲ ዝረአ የብሉን ካልእ እንታይ እዮም ዝብሉ ዘለው ብዛዕባ መንእሰያት ካ ትዛረቡ እቲ ሃገር ናይ መንእሰያት ኢና ጌርናያ ንመንእሰያት ዝምችእ ትብሉ ኣለኹም ኣይ ናይ መንእሰዮም ትዛረቡ ዘለኹም እቲ መንእሰይ ኣብ ፈቐዱ ውግእ ናትኩም ትህልቕዎ ዘለኹም መንእሰይ ድዩ ወይስ ካብቲ ሃገር ክጠፍእ ኣብ ፈቐዱ የመን ተጓሒፉ ዘሎ ማለት ካብ የመን ዝወፁ ቪድዮታት ረይቦ ኢትዮጵያውያን መዓት ኣብ ጎደናታት እናረኸቡ ኢንተርቪው ይገብርዎም ገሊኦም ማየስትይዎም ገሊኦም የሰራጥይዎም ገለ በብዝሒ ዝኣቱ ዘሎ ቡ ገይሩ ምስቲ ኩሉ ሓደጋታት ማለት እዩ ገሊኡ ብሶማል ገይሩ ገሊኡ ብጅቡቲ ገይሩ ገለ ዝኸይድ ዘሎ ማለት እዩ ስለዚ ናይ መንእሰይኹም ትዛረቡ ዘለኹም ንኩናትን ወረብ ኩናትን ክንደይ ገንዘብ ኣጥፊኹም ኣለኹም ካብ ስልጣን ካብ ትመፁ ካልኣይ ድማ ሃብታማት ተፈጢሮም ኣብዚ ዓዲ ቁጠባ ትብሉ ኣለኹም ጥዑያት ሃብታማት ኣለውኹም ድዮም እዚ ስርዓት ብልፅግና ምስ ወረደ ከም ሃብታማት ክቕፅሉ ዝኽእሉ ብትክክል ሰሪሖም ዝሃብቶም ኣለውኹም ድዮም ኣብይ ኣሕመድ ባዕሉ መሊስዎ ነይሩ ነዚ ኣብ ኢትዮጵያ ሃብታም ዝበሃል ንመንግስቲ ናይ መንግስቲ ቤት ፅሕፈታት ተቆፃፂሩ ብሕቡእ መንገዲ እናሰርሐ ዝኸይድ እምበር ብትክክል ሰሪሑ ዝህትም የለን ኣብዚ ሃገር እዚ ክብል መሊስዎ ነይሩ ስለዚ ቤላ ጌራያ ከምኡ ድማ ብድጎማን ብገለን ካብ IMF ወርልድ ባንክ እናተደጎመሉ ካብ ካልእ እናተለመነ ዝኽየድ ዘሎ ቁጠባ ሒዝኩም ንመን ኢኹም ክትፍክሩ ትፍትኑ ዘለኹም ሰብ መነባብሩ ክሳብ በፍንጫ ዝወፅእ ኮይኑዎ ዘሎ ቁሩብ ከይተሓፍሩን ዲኹም እቲ ሰብ እንስሳ ዲ ኮይኑ ዝስማዓኩም ዘሎ ኣይርእን ኣይሰምዕን ዲ ኮይኑ ዝስማዓኩም ዘሎ ናበለት ቤላ ጌራያ ተስምዖም well I mean, these people are really crazy, but again, the debate is very interesting. ሁኔታ በየትኛው መስክ ነው ኢትዮጵያን ከእዳ ወደ ምንዳ ያሸጋገራቸዋት? ምክንያቱም ፎር ሹር ብር ዲቫሉዌት ሲደረግ ተሓደ ድሕቶ ዘሎ ሓንቲ ጓል ኣይፈልጣን ትዝሕቶ ዘሎ ወዲ ግን ናይ ሴንትራል ባንክ ዝበሃል ናይ ኢትዮጵያ ሓላፊ ዘሎ እዩ ናይ ማእከላዊ ባንክ ናሽናል ባንክ ናይ ኢትዮጵያ ሓላፊ ገይርዎ ዘሎ እዩ ስለዚ again ብልፅግና ንከምስል ዝገብሮ ዘሎ ዲቤት ኣብ ቅድሚ ሰብ መዋረዱ ኮይንዎ ከም ዘሎ ንርኢ ኣለና ብዛዕባ ዲፕሎማሲ ናቶም ካንዛረብ እስኪ ለምንድን ነው በዚህ ጉዳይ ላይ በተደጋጋሚ አንተም ትኩረት አድርገህ ነው የምታወራው ሌላውም ደግሞ በዛው ልክ ነው የሚያስታውሰውና አሁን ከኩስመና ወደ ተሻለ ቁመና ብለውታል እንደው ግጥም ነው የሚመስለው እንደውም ዜማም ሳይጨመርበት አይቀርም ስለዚህ ለዚህ ደግሞ ማሳያ ያመጣሉ የዓለም መሪዎች ሁሉ እኮ ወደ ኢትዮጵያ ደጅ እያደገደጉ ነው ኢትዮጵያ የዲፕሎማሲ የስበት ማዕከል ሆናለች ይሄው ባለፉት 2 ወራት ብቻ በርካታ መሪዎች መጥተዋል እንደማሳያም የሲንጋፖር መጥቷል የህንዱም መጥቷል ሰሞኑን ደግሞ ከትላንትና ወዲያ የቱርክ ፕሬዝዳንት መጥቷል አሁን ደግሞ የእስራኤልም ይመጣል ተብሏል ዲፕሎማሲ እዛ ሃገር እዚኣ ላዕሊ ትኸይድ ከም ዘላ ዝንገር ዘሎ ብዙሓት መራሕቲ ንኢትዮጵያ እዮም ዝመፁ ዘለዉ ስለዚ ከመይ ጌርኩም ኢኹም እዛ ሃገር ተዳኺማ ኣላ ከመይ ጌራ ተነፂላ ኣላ ወላ ሓንቲ ኣማራፂ ከም ዘይብላ ጌርኩም ክትዛረቡ ትፍትኑ ናይ ሲንጋፖር ይመፅእ ናይ ህንዲ ይመፅእ ናይ ቱርክ ይመፅእ ናይ ስዑድያ ይመፅእ መዓት ዋሕዚ ናይ ዲፕሎማስኛታት እንዲ ዘለዋ ኢትዮጵያ እንታይ ዝረኣየኩም ዘሎ ይብሉ ኣሎ መቸም ንጀዋር ኣይክልዎን እንዲዮም ማነ ከም ፖለቲከኛታት ይሪኦ ኣለኹ ጀዋር ብዙሕ አጀንዳታት ክህልዎ ይኽእል ግን ብዘረባ ብቁዕ ፖለቲከኛ እዩ እጅግ ገለገለ ሰብ ኣሎ መርገፂ የብሉን ፖለቲከኛ ከም እዩ ኣሚን ናይ ዓለምና ዝዓበየት ሃገር እኮ ዶናልድ ትራምፕ እዩ መራሓ ዘሎ ዶናልድ ትራምፕ መርገፂ ናይ ዶናልድ ትራምፕ ኣብ ዝኾነ ይኹን ነጥቢ ትማልን ሎምን ሓደ ይኮነን ስለዚ ኣብ ፖለቲካ ምቅያራት ገለ መለ ከም ንቡር እዩ እዚ ፖለቲከኛ ከም እዩ ሸፈት እዩ ሓቂ ንምዝራ ፖለቲካ ንፅድቂ ኢልካ ትኸዶ ሞያ እውን ኣይኮነን ከም ንሪኦ ዘለና እንታይ እዩ ናይ ዲፕሎማሲ ዝብለው መልሲ ዝህቦ ስሙ አለ እነ ኩስመና የታሉ እየተባለ ነው እና ኩስመና ነው የተሻለ ቁመና ነው ምንድን ነው ወል የተለያዩ ዲፕሎማቶች ይመጣሉ ለኢትዮጵያ መንግስት ብቻ ሳይሆን ዋና ከተማችን የአፍሪካ ህብረት መቀመጫ ስለሆነች ይመጣሉ የእነሱ መምጣት ብቻ ግን ኢቭን ለአፍሪካ ህብረት እንኳን ባይመጡ ወደኛ ሀገር ቢመጡ ራሱ ብቻውን የዲፕሎማሲ ስኬት ማሳያ ሳይሆን ምን ይዘው መጡ ምን የንግድ ትብብር ነው ይዘው የመጡት
የሴኩሪቲ ትብብር ነው ይዘው የመጡት፣ የዲፕሎማሲ ትብብር ነው ይዘው የመጡት። ፕራክቲካሊ ለሀገራችን ይዘው መጡ፣ ምን አገኘን የሚለውን ማየት አስፈላጊ ነው። የሌሎቹን ለጊዜው እንተውና ሰሞኑን ሲሪየስ የሆነ የዲፕሎማሲ ኢንጌጅመንት አለ። ከዛ በፊት የህንድም ሆነ የሲንጋፖር ሌሎቹ ሲምቦሊክ ነው የመጡት። ሕጂ እቲ ዲፕሎማሲ ኩሉ ግዜ ብምንታይ ኢኻ ትልክዖ እዩ ዝብል ዘሎ ዲፕሎማሲ የስ ሃገርና ኢትዮጵያ ሃገሩ ማለት እዩ ሕብረት አፍሪካ ኣብኡ ስለ ዘሎ ኣዲስ ኣበባ ብዙሕ ዲፕሎማሰኛታት ክመፅዎ ንቡር እዩ ብዙሕ ግዜ ተዛረብናሉ እዩ ንኢትዮጵያ ይሕውስዋ እዮም ቀንዲ ዕላማኦም ግን ናብ ሕብረት አፍሪካ ክመፁ እዮም ኣፍሪካ ኣገዳስነት ናታ ብዙሕ ህዝቢ ኣለዋ ፀጋታት ኣለዋ ስለዚ ኩሉ ሃገር ይደልያ እዩ እዚ ናብ ኣዲስ ኣበባ መፅኦም ምስ ሕብረት አፍሪካ ክዛረቡ ተኮይኖም ንዓቢ ድማ ይሕውስዎ ሕጂ ክንደይ መራሕቲ ይመፁ ዘይኮኑስ ኢትዮጵያ እንታይ ትረክብ ኣላ እንታይ ውፅኢት ትረክብ ኣላ ብሴኪሪቲ ድዩ ብፀጥታዊ ኩነታት ድዩ ብቁጠባዊ ኩነታት ድዩ ብፖለቲካዊ ኩነታት ድዩ ብዲፕሎማሲያዊ ኩነታት ድዩ እንታይ ለውጢ ትረክብ ኣላ ካብቲ ኩሉ ዝመፅእ ዘሎ ኣብ ኢትዮጵያ እንታይ ይቕየር ኣሎ ንዝብል ኢና ክምልስ ዘለና እቲ ካልእ ድሓን ናይ ሲንጋፖር ዶ ናይ ህንዲ ዶ ናይ ገለ ስጉደፍ ድሓን ሽማዊ ክትብሎ ትኽእል ንነዊሕ ክትብሎ ትኽእል ኣብዚ ሕጂ ፅዑቕ ዲፕሎማሲ ናይ ቱርክ ይበሎ ናይ ኢማራት በሎ ናይ ስዑድያ ዝመፅዎ ዘለዎ ግን አቡ አተኩር ዝበለሱ ትልቅ ትርጉም ያለው አይደለም። ትልቅ ትርጉም ያለው ግን ባለፉት ሳምንታት የሆነው አሁንም በሚቀጥለው ሳምንታት ሶስት ዋና ሀገሮች ሀገራችንን ጎብኝተዋል። የሳውዲ አረቢያ የውጭ ጉዳይ ሚኒስትር መጥቶ ነበረ። የቱርክ ፕሬዝዳንት መጥቶ ነበረ። ያሁን ደግሞ የእስራኤል ፕሬዝዳንት እየመጣ ነው ያለው። ይሄ ወሳኝ ዲፕሎማሲያዊ ኩነቶች ወሳኝ ዲፕሎማሲያዊ ትርጉም ያለው ጉብኝት ነው። ይሄ ግን ብልጽግናዎች እንደሚሉት ጠቃሚ ሀገርን የሚጠቅም አይደለም። የሀገራችን ከፍታ የዲፕሎማሲ ከፍታ የሚያሳይ ሳይሆን ሀገራችን የገባችበትን ቅራቅር የሚያሳይ ነው። እነዚህ ሶስት ሀገራት በአሁኑ ወቅት በአካባቢያችን ላይ ከፍተኛ ፉክክር እያካሄዱ ያሉ ናቸው። በነገራችን ላይ የኤሚሬቱ ምክትል ውጭ ጉዳይ ሚኒስትርም ሻቡት እዛ ነበረ። እነዚህ አራት ሀገራት መምጣታቸው ስታይ በአንድ ሳምንት ጊዜ ውስጥ ሁለት ሳምንት ጊዜ ውስጥ እነዚህ አራት ሀገራት መምጣታቸው ስታይ ከብልጽግና ወገን ከሆንክ እንታይ ዝብል ዘሎ አንዋ ሓቢላ ስሚዓኩም ምክንያቱ እቲ ኮንቴክስት ብምሉእ ክርዳእና ስለ ዘለኹ እየ ኣብዚ ቀረባ እቲ ካልእ ናይ ካልኦት ምምፃእን ገለመለን ግደፍዎ እሞ ኣብዚ ቀረባ ናይ ስዑድ ዓረብ ፎሬን ሚኒስትር ምስ ስዑድያ ፅዑቕ ዲፕሎማሲ ይግበር ኣሎ ናይ ኢትዮጵያ ንስዑድያ ከይዱ ነይሩ ድሒሩ ድማ ናይ ስዑድያ ፎሬን ሚኒስተር ኣብ ኣዲስ ኣበባ መፅኡ ነይሩ ናይ ቱርክ መራሒ መፅኡ ነይሩ ኣብዚ ቀረባ ናይ እስራኤል ክመፅኡ እዩ ኣቐዲሙ ቅድሚኦም ድማ ናይ ኢማራት ምክትል ፎሬን ሚኒስተር መፅኡ ነይሩ ናይዘን ኣርባዕተ ሃገራት ኣብ ኢትዮጵያ ዝመፅዎ ዘለዉ እቲ ናይ ብልፅግና ካድረ ንፕሮፓጋንዳ ዝጥቀመሉ ዘረባ ንሱ ገዲፍኩም እንታይ ትርጉም እንድሕር ኢልካ ኢትዮጵያ ኣብ ከመይ ዝበለ ናይዞም ሚድል ፓወርስ ዝበሃሉ ማዕከሎት ሓይልታት ረፅቢ ኣብ ኢትዮጵያ ይካየድ ከም ዘሎ ኣብይ ኣሕመድ ንኢትዮጵያ ሙሉእ ብሙሉእ ኣብ ውግ ናይዞም ማእከላይ ምብራቅ ዝግበር ዘሎ ኣብ ኢትዮጵያ ኣምፂእዎ ከም ዘሎ እዩ ዝነገር ዘሎ እዚ ድማ እንታይ እዩ ግብፂ እውን ብካልእ ናብ ኢትዮጵያ ክትመፅእ ስለ ዘይትኽእል ብጎቦ ትኸዶ ዘላ ኩሉ ምንቅስቃሳት ተሪኢኻዮ ብዙሕ ግዜ ኣብዚ ከባቢ ንዛረበ ዘለና ኢና ኣብይ ኣሕመድ ነቲ ሃገር ኣብ ደልሃመት እዩ ዝወስዳ ዘሎ እምበር እዚ ዲፕሎማሲ እዚ ንኣቢ ከም ፀብለልትነትን ከም ዓወትን ክቁፀር ዝኽእል ኣይኮነን እዚያ ዘረባናቱ ከይተወደአት ከላ ንሱ ክዛረብ ከሎ ወይ እውን ዘረባናቱ ምናልባት ኣብ ግምት ከየተዋ ዝበላ ክኸውን ይኽእል እያ ወይ እውን ከይረኣዮ ክኸውን ይኽእል እዩ ሕጂ እውን እንተኾነ ሓደ ካልእ ተወሳኺ ዲፕሎማሲ ተኻይዱ ኣሎ ንሱ ድማ ከም ትሪእዎ ዘለኹም እቲ ናብ ኤርትራ ከይዱ ዝነበረ ምክትል ሚኒስትሪ ጉዳያት ወፃኢ ናይ ስዑድያ ናብ ኤርትራ ምስ ፕሬዝደንት ኢሳያስ ተራኺቡ ዝነበረ ናብ ኢትዮጵያ ከይዱ ምስ ሚኒስትሪ ጉዳያት ወፃኢ ናይ ኢትዮጵያ ከምኡውን ምስ ኣቦ ወንበር ናይ ሕብረት ኣፍሪካ ከም ዝተራኸበ ይነገር ኣሎ ኣብዚ ተሓቢሩ ኣሎ ብብዙሕ መንገዲ እውን ሪኢኹሞ ትኾኑ ኢኹም እዚ ድማ ዓብ ትርጉም ዘለዎ እዩ ከተሓሓዘልኩም ስለ ዝኾንከ ብዙሕ ትርጉም ዘለዎ እዩ ንመለስ ኣብ ጀዋር ኣብ ብዙሕ ነገር ከነተሓሓዞ አረብ ኤምሬቶችና በሳውዲ አረቢያ መካከል ባለው አለመግባባት ውስጥ እጁ አለበትን ትራምፕ መለሱ። እጄስ የለበትም፣ ቢኖርበት ግን ደስ ይለኝ ነበር። ምክንያቱም እኔ በጣም በቀላሉ ችግሮችን ልፈታ የሚችል ሰው ነኝ። እርግጥ ነው በሁለቱ ሀገራት መካከል ስንጥቅ ተከፍቷል። እናም ላስወግደው እችላለሁ። መቼም እኔ ጦርነቶችን የማስቆም ሰው መሆኔን ታውቃለህ። በሀገራት መካከል ያሉ ብዙ አለመግባባቶችን የምፈታ መሆኔ የተረጋገጠ ነው። ከዚህ አንጻር የሳውዲና የኤምሬቶች ጉዳይ ቀላል ነው መለሱ። ይህ የዶናልድ ትራምፕ ንግግር በተሰማ ማግስት አንድ የአሜሪካ ሴናተር
ካንሰር አልጋ ላይ ዋሉ ታመዋል ተብሎ ሲዘገብባቸው የነበሩትን መሐመድ ቢን ዛይድን ይዘው በፎቶግራፍ ተከሰቱ። ይህ ከመሆኑ ጥቂት ቀናት ቀደም ብሎ ሌላኛው መሐመድ የውጭ ጉዳይ ሚኒስትራቸውን ወደ አዲስ አበባና አስመራ ልከው ነበረ። የሳዑዲው የውጭ ጉዳይ ሚኒስትር አብይንም ኢሳያስንም አውርተው ተመልሰዋል። እንዲያም ሆኖ የሚኒስትሩ የአዲስ አበባ ቆይታ በብልጽግና መገናኛ ብዙሃን ዘንድ አጀብና ጩኸት አልተከተለውም። በአስመራ ግን ሳቅና ፈገግታ የተሞላበት ሆኗል። የሁለቱ መሐመዶች ሕጂ እንታይ እዩ ኣብዚ ዝድርዮ ዘለና ኣሜሪካ ኣብዚ ጉዳይ እዚ እንታይ እዩ ተልእኾናታ ብፍላይ ብልፅግና ስዑድያ ትፈጥሮ ትገብሮ ዘላ ናይ ፅዑቕ ዝኾነ ዲፕሎማስያዊ ቅድድም ወይ እውን ፀቕጢ ኣብ ቀርኒ ኣፍሪካ ምስ ኤርትራ ንፅሩ እዩ ፅቡቅ ዝኾነ መርገፂ ኣለዎም ፅቡቅ ዝኾነ ምርድዳ ኣለዎም ኤርትራ ዝኾነ ይኹን ንስዑድያ ይኹን ነቲ ከባቢ ብቐረባ ብቑኑዕ ልቢ ንዝከታተሎ ኤርትራ ፀገም ዝበሃል ትፈጥር ሃገር ኣይኮነትን ኣብ ትክክለኛ ፖለቲካውን ዞባዊ ርግኣትን ትኸይ ዘላ ሃገር እያ ስለዚ ንኤርትራ ዘዛርብ ምክንያት የብልካ ኣብ ሓንጎልካ ቫይረስ ዘለካ ተዘይኮይኑ ብግምጣሉ ብልፅግና ንህዝቢ ዝጭፍጭፍ ዘሎ ኣብ ዞባ ድማ ብኣልውታ ጥራይ ዝጥቀስን ሶማልያ ልኡላውነታ ክትንክፍ ዝፈተነ ንጅቡቲ ዘፈራርሕ ናብ ኤርትራ ኩናት ክገብር ዝፍትን ንኣምሓራ ዝጭፍጭፍ ዘሎ ንትግራይ ዝጭፍጭፍ ዘሎ ንኦሮሞ ዝጭፍጭፍ ዘሎ ስለዚ ምስመን ንሱዳን ንዕንወት ናይ ሱዳን ዝተሓባበር ዘሎ እዩ ስለዚ ኣብዚ ጉዳይ እዚ ኢማራት ስለ ዘላ ምስ እስራኤል ስለ ዘላ እዩ ሰብ ሱቕ ኢሉ ዝርዮ ደሎ እምበር ዝገብሮ ዘሎ ፍሉጥ እዩ ስዑድያ ሕጂ ንኤርትራ ንዓ ግደፍ ትብለሉ ምክንያት የብላ ንኤርትራ ዋላ ሓንቲ ትገብር የላ ብግምጣሉ ምናልባት ንብልፅግና እንታይ ክብልዎ ይኽእሉ ግምት ናተይ እየ ዝነግረኩም እዚ ስኻ ትደልዮ ዘለካ ኣብ ደገ ባሕሪ ምስ ኤርትራ ከነረዳዳእካ ንኽእል ኢና ምክንያቱ ባይላተራል ሪሌሽንስ ክገብሩ ኮይኖም መንጎኛ ከድልዮም ተባይሶም ስለ ዘሎ ስለዚ ንኤርትራ ምሳኹም ክንሰርሕ እንደሊ ኢና ሓንቲ ኣነ ናተይ ግምት እየ ዝበኩም ግን ትግምት ናተይ ድማ ካብቲ ዝርዮ ዘለኹ ኩነታት እዩ ስዑድያ ምስ ኤርትራ ክሰርሕ ትደልላ ክሰርሕ ምዃና ድማ ፍሉጥ እዩ ኣብ ወደባት ናይ ኤርትራ ድማ ክሰርሕ እያ ስለዚ ወደብ ክትሃንፅ ከለካ ንቢዝነስ ኢልካ ኢካ ትሰርሖ ንፅድቂ ኢልካ ይኮንካ ንሰርሖ ስለዚ እቲ ወደባት ድማ ንመን ከገልግል ኢልካ ኢካ ትሰርሖ ብሕሳብ የድሊ ስለዚ ስዑድያ ምስ ኤርትራ ክሰርሕ ተኮይና ንኢትዮጵያ ተጠቃመይት ገለ ክፋል ናይ ኤርትራ ወደብ ክትጥቀም ከም ትደሊ ክትገብሮ ትኽእል እያ ስለምንታይ ይብለኩም ኣለዎ ንኢትዮጵያ ክትግድዶ ኣይትኽእልኒ ኢኻ ኣይትኽእልኒ እያ ክትብሉ ትኽእሉ ኢኹም ግን ምስ ኢትዮጵያ ዓብ ንግዲ ኣለዋ ነቲ ንግዲ ናብ ሃገረይ ዝመፅእ በዚ ናይ ኤርትራ ወደባት ኣነ ዝሰርሑ ዘለኹ ብኡ ኣውፃእዮ ክትብሎ ትኽእል እያ ስለዚ ንዓቢ እዚ ኩሉ ዝፍክሮ ዘሎ ገለ ነገር በጃኹም ዕረቁን ኢሉ ለሚን እዩ ዝግደሰሉ ስለሰኣነ እምበር ስለዚ ስዑድያ መፅያ ንኤርትራ ተዘራሪባ ምስኡ ተዘራሪባ ቅድሚ ሕጂ እውን ናይ 2018 ኣብ ጣውላ ኮፍ ዘበለቶም ስያ ነይራ ሕጂ እውን ክኸውን እንድሕር ኮይኑ ክትገብር ትኽእል ስዑድያ ጥራይ there is no other power ንኤርትራን ኢትዮጵያን ኣብ ጣውላ ከምፅኦም ዝኽእል ክልቲኦም ሓያላት ስለ ዝኾኑ ይኮነን ኤርትራ ክትኣምኖም ስለ ዘይትኽእል ኤርትራ ንካልእ ኣሚና ኣብ ጣውላ ክትመፅእ ኣይትኽእልን እያ ሓታ እንተ ኣሚና ምስ ስዑድያ ጥራይ ክትተኣመን ትኽእል ፕሬዚደንት ኢሳያስ ኣብ ልዕሊ ስዑድያ ዘሎ ክብረት ምስ መሓመድ ቢን ሰልማን ዘለዎ ምርድዳእ ወላ እውን ኣብ ኢንተርቪዋት ናብቲ ተሰሚዕኩማ ዓብ ክብሪ ዘለዎ ዓብ ምቅርራብ ድማ እዩ ዘለዎ ምስ ስዑድያ ስለዚ እቲ እንኮ ነቲ ኩነታት እቲ ክውድእ ዝኽእል ስዑድያ ጥራይ ስዑድያ ድማ ብኤርትራ ተሰማዕነት ኣለዎ ብኤርትራ ፅቡቕ ዝምድና ኣለዎ ብኢትዮጵያ ድማ ከስምዖ ይኽእል ንኢትዮጵያ ምናልባት ምክንያቱ ናይ ኣሜሪካ ፍሉይ ናይ ናይ ቀይሕ ባሕሪ ከባቢ እውን ስልጣን ተዋሂብዎ ዘሎ ስዑድያ እዩ ስለዚ ካብዚ ተበጊስና እዚ ኩነታት እዚ ናበይ ክመፅእ ክእል ንዝብል ወል ናይ እስራኤል ፕሬዚደንት ሕጂ ናብ ኢትዮጵያ ከይድ እዩ ኢማራት ትገብሮ ዘላ ፀቕጢ ሪኢኻ ስዑድያ ንኸይትዕወት ወይ እውን ነዚ ጉዳይ እዚ ስዑድያ ንኸይትውድኦ ኩሉ ዝከኣሎም ክገብሩ እዮም ኩሉ ዝከኣሎም ሶ ኢትስ ገነ ቢ ቨሪ ትሪኪ ትርኪ ስዑድያ ዝገብርዎ ዘለዉ ፀቕጢ ኣሎ በቲ ሓደ ኣብ ድማ ብኢማራትን ብእስራኤልን ድማ ይዝወር ኣሎ ስለዚ ኢትስ ኣባውት ታይም ኢማራት ውግእ ትደልላ ኢትዮጵያ ንውግእ ክኸይድ ናብ ብልፅግና ናብ ኩናት ክኣቱ ቀልጢፉ ናብ ኤርትራ ገፁ ስጉምትን ክወስድ ትደፍኦ ዘላ ኢማራት እያ ስዑድያ ድማ ኣይዋፃእካን እዩ ሓደጋ ክመፀካ እዩ ብክልቲኡ መንገዲ ትልሙና ኣይኮነን ዘላ እዚ ትገብሮ ዘለካ ሓደጋ ክመፀካ እዩ ምክንያቱ ሓደ መፅሄት ደውፅኦ ቅድሚ ሕጂ ምስ ሚኒስትር ጉዳያት ወፃኢ ናይ ስዑድያን ብልፅግናን እዚ ኣብዚያ ትሪእዋ ፀናሕኩም ብፅቡቅ ኣይተወደእትን እያ ትበሃል ተባኢሶም እዮም እዩ ዝበሃል ኣብዚ ንሓቅነቱ ንግዜ ክንገድፈ ኢና ተደፋፊሮም እዩ ዝበሃል ኣብዚኣ ኢማራት ስዑድያ ኣጠንቂቓቶ ንሱ ድማ ሓፍኮፍ ክብል ፈቲኑ ዝብል ዘረባ ሰሚዕና ኣነ ንኢማራት ይኣምኖም እየ ኣንፃሮም ክኸይድ ኣይክእልን እየ ገለገለ ኢሉ ዝብል ሓደ መፅሄት ኣውፅእዎ ነይሩ ሓበሬታ ኣብዚ እውን ንእሽተይ ከስማዓኩም ምናልባት ከምዚ ነጋን ዘለና ቅል ከይመስለኩም ናይ ኢትዮጵያ ሚድያ ክዛረበሉ ፀኒሑ እዩ ፎር ኤግዛምፕል ኣብ ስሙ
ሚኒስትር ልዑል ፈይሰል ቢን ፈርሃን ወደ አዲስ አበባ ያቀኑት ከዲፕሎማሲያዊ ወግ በወጣ መልኩ እጅግ አስገራሚና ጥብቅ የሆነ ጥያቄን ለኢትዮጵያ መንግስት ለማቅረብ እንደነበረ የሊባኖስ ጌት ዘገባ ያመለክታል። ሳውዲ አረቢያ ኢትዮጵያ ከተባበሩት አረብ ኤሚሬትስ ጋር ያላት ከምዛ ትሪዋ ዘለኹም ኣብዚ አርቲክል እዚ ወፂኡ ነይሩ አብይ አሕመድ ንስዑድያ ከም ኢማራት ክሪያ ከም ዘይክእልን መሐመድ ቢን ዛይድ ዝእመን መራሒ ምዃኑን ገለመለ ዝብል ከም ተዛረበን ከምኡ ድማ ስዑድያ ንስኻትኩም ነቲ ሞስሊም ብራደርሁድ ወይ ከዓ ኣኽዋን ሙስሊሚን ዘለዎ መንግስቲ ሱዳን እዮም ትድግፉ ዘለኹም ስለዚ ሃገረይ ክትፀገም ትፈጥሩለይ ኣለኹም ኣነ ምስ ዳዕመ ሰርዒ ተሰራሕኩ ንስኻትኩም ነቲ መንግስቲ ሱዳን በቲ ናይ ኢማራት ሎጂክ ማለት እዩ ምስ ኣኽዋን ሙስሊሚን ዝሰርሕ ዘሎ ንዑን እዮም ትድግፉ ዘለዎም ብምባል ክደፋፈር ከም ዝፈተነ ዝገልፅ ሓበሬታ ወፂኡ ነይሩ። ስለዚ ውፅኢት ናይዚ ኩሉ ንሪኦ ዘለና سعودية نتي سلام رجعت نامتيا من البات أو طاولة كوف كتب له مسير ترى تفتن تلو تخون زبل قمت على بقمت على بلتسجنا بخالو تيزور سلسلو بفل لاي دما إمارات إسرائيل كوينات كم زدلي زلوز جلس عبريت على لأن أنا دما كان رينا أنا إسرائيل بريزنت بس مثلا عبد عريون تاي كبليو انتاي مجلس خوتيو نوع كن سمع كن فتنينا أتحايزنا دما حدا مزازة من أبي كن جبرنا خلام مودة زيادة على نبجوارنا ملس የተደረገ ያለው በሶማሊላንድ ጉዳይና በሱዳን ጉዳይ ነው። በሶማሊላንድ ጉዳይም በሱዳን ጉዳይም እጅ አብይና ብልጽግና እጃቸውን ከተው ስላሉ አንዱ እጅህን አውጪ ለማለት እጅ ለመጠምዘዝ እየመጣ ነው ያለው። አንዱ ደግሞ አይ እዛው ቆይ እያለ ነው ያለው ማለት ነው። ቱርክና ሳውዲ አረቢያ በሱዳን የጃንጃዊድን ሚሊሻ መደገፍ ማቆም አለብሽ ኢትዮጵያ እያለ ነው የመጡት። ኤሚሬት እና በተወሰነ ደረጃ እስራኤል ደግሞ መቆየት አለብሽ ነው። በተመሳሳይ መልኩ በሶማሊላንድም እንዲህ አይነት ተቋም ነው ያለው። ይሄ ሀገራችንን የጉልበተኞች አውድማ ነው ያደረገው። ሕጂ እዚ ጉዳይ እዚ ብኸመይ ክንበብ ምክንያቱ እስራኤልን ኢማራትን ደሒላ ላትርኩን ስዑድያ እንድሕሪ ኢልኩም ንሳቶም ኣይኮኑ ሰራዊቶም ኣምፂኦም ክዋግኡ ስለምንታይ እዚ ጉዳይ እዚ ኣቢ ምስ ኢማራት ክሳብ ሕጂ ፀኒሑ እዩ። ኢማራት ኩሉ ዝከኣል ሓገዝ ክትገብረሉ ፀኒሓ እያ። እታ ኢትዮጵያ ግን እንታይ ኮይና ኣላ ኢኻ ትርኢ ውፅኢት ኣምፂኢላ ዶ ኖ መመሊሰና ደኸመት መመሊሰና ተመቐለት እቲ ኩናት እናስፋሕፍሐ እቶም ተቃወምቲ ነቱ ድማ እናሓየሉ ይመፁ ኣለዉ። ስለዚ ንስዑድያ ንቱርክን ኣዝዩ ቀሊል ነገር እዩ። they just have to help ፋኖ ንፋኖ ድሮናት መሃብ እዩ ዘድልዮም ባይ ዘ ወይ እቲ ዘረባ ይዝረብ ኣሎ ሰራዊት ናይ ሱዳን ወይ አልቡርሃን ንፋኖ ድሮናት ክቦም ከም ዝኽእል ንህወሓትን ድሮናት ክቦም ከም ዝኽእል ነቲ ብልፅግና ዝገብሮ ዘሎ ንምምካት ዝብል ሓንቲ ዝኾነ ሓበሬታ ርየ ነይረ። ስለዚ the game is going to be even more dangerous ማራ ከቢድ እናኾነ ክመፅእ ብፍላይ እቲ ናይ ትግራይ ውግእ ኣብ ዝበሃለሉ ዘሎ ኣብ ትግራይ ኩነታት ኣብ ኣፍራሂ ኩነታት ኣብ ዘለወሉ እቲ ኩነታት ናበይ ገፁ ክምዕብል ይኽእል ናበይ ገፁ ክኸይድ ይኽእል ብዙሕ ነገር ክትገዛረብ ትኽእል ኢኻ። እቲ ብልፅግና ንጉሆም ምሸትን ዝጀሃረሉ ዘሎ ሰራዊት እዚ ድመስል ኣብ ፈቐዱ ዝማረኽ ዝተሓዝ ድሮን ኣለኒ ሳተላይት ኣለኒ ጅንዕፍሪት ኣለኒ እናበለ ኣብ ባይታ ግን እዚያ ያታ ሰራዊት ናቱ ብግምጣሉ እቶም ተጋሩ ነቲ ኩነታት እቲ ኣብዚያ ኣብ ዝሓለፈ ምናልባት ኣብዚያ ቪድዮ እዚያ ጥራይ ነቲ ኩንነት ንክንርዳእ ክሕግዘና ይኽእል። ስለምንታይ ክንርዳእ ኣለና? እዚ ኩናት እዚ መን ምስ መን ክስለፍ ይኽእል? ቱርክ ምስኡ ነይራ፣ ኢራን ምስኡ ነይራ፣ እስራኤል ምስኡ ነይራ፣ ናይ ኣውሮፓ ዓርታት ምስኡ ነይረን ብቐጥታን ተዘዋወርን ምስ ትግራይ ደው ዝበለ ሓይሊ ዳርጋ ይነበረን ምባል ይከኣል እዩ። ሽዑ ዝነበረ ውግእ ትግራይ ቨርሰስ ዓለም እዩ ነይሩ ምባል ይከኣል። ንዚ ሓይሊ እዚ እዩ ፈንቂሉ ናይ ትመል ናይ ትዲኤፍ ሓይሊ ማለት እዩ። ስለዚ ሕዚ እዚ ኮምፕሊትሊ ተቐይሩ እዩ። ብልፅግና ኣብ ኢትዮጵያ ተነፂሉ ኩሎም ህዝብታት ኢትዮጵያ ንፃውሪ ይቃለሱ ኣለዉ። ብዘይካ እቶም ናይ ኣብዪ ተጋሩ እቶም ናይ ኣብዪ ተጋሩ እውን እቶም መጀመርያ ዝነበረን ፃር ኣብይ እዮም ዝቃለሱ ዘለዉ። እቶም ህዚ ሓደሽቲ ናይ ኣብዪ ተጋሩ እዮም ኣብ ጎኒ ብልፅግና ኣብ ጎኒ 4 ኪሎ ኮይኖም ዓርሶም ዘዋርዱ ዘለዉ። ብዘይካ ንሶም ብዘይካ እቶም ናይ ሕዚ ሓደሽቲ ባንዳታት ኣብ ኢትዮጵያ ደጋፊ ዘለዎ ስርዓት ይኮነን ይመኽርዎም ኣለዉ። ከምዚ ዝበለ ጉድ ስለዘየለ ይመኽርዎም ኣለዉ። እቶም ካልኦት ብሄራት ናይ ኣምሓራ ልሂቃን ይመኽርዎም ኣለዉ። እቶም ተጋሩ ጃዋር መሓመድ ሰሚዕኩም ኢኹም ኣስተውዕሉ ይብሎም ኣሎ። ብዙሓት ናይ ኦሮሞ ልሂቃን ይመኽርዎም ኣለዉ ክሰምዑ ይከኣሉ። ከምዚኦም ዝበለ ባንዳ ትግራይ ኣይፈልጥን። ብዘይካ እዚኦም ኩሉ ህዝቢ ኢትዮጵያ ኣንፃር እዩ። ቀርኒ ኣፍሪካ ብምልእታ ብዘይካ ናይ ኤሚሬትስ መንግስቲ ኣብ ኩሉ መዳይ ዝውቃዕን ዝኽስርን ዘሎ ናይ ኤሚሬትስ መንግስቲ ብርሕቐት እውን ብዘይካ ናይ እስራኤል ድጋፍ ዝኾነ ድጋፍ ዘይብሉ መንግስቲ ተነፀለ መንግስቲ እዩ ካብ ናይ ዲፕሎማሲ ዓለም ማለት እዩ። ዘን ኣብ ዓለም ቀለስቲ ዝበሃል ዓርታት ከዓ ምስኡ ዝነበረን ርክብ ኮምፕሊትሊ ቀይረን እዩ። ከምቲ ትማሊ
እንግዲህ ይሄ ጽምዶ ሕጂ ኣብዚኣ ተተመሊስና ኣብታ ጀዋር ክብላ ዝፀንሐ እንድሕሪ ተመሊስካ እዛ ክዳና ኣመነ ክብላ ዝፀንሐ ኤግዛክትሊ ዝተዋሰባ ዘረባታት ኢና ንሰምዕ ዘለና እንታይ ዘርእየካ ኣብዚ ኣብይ ኣሕመድ ኣብ 2020 ክሳብ 2022 ዝተገበረ ኩናት ክዕወት ከሎ ንፅቡቅ ዕድሉ ኮይኑ ሓደ ኣብይ ኣሕመድ ብዓለም ደረጃ ዓብ ክብሪ ነይርዎ ካልኣይ ትርኩም ምስ እስራኤል ፅቡቅ ዝምድና ነይርዎም ስዑድያ ኣብርሃም ኣኮርስ ምስ እስራኤል ክትፈራረም ትሓስብ ነይራ ኢማራትን ስዑድያን ብሓደ ኮይኖም ኣብ ጉዳይ ናይ የስ ትቕይምታታት ተጀሚሩ ነይሩ እዩ ግን ብሓደ እዮም ነይሮም ኩሉ ነገር ዝገጣጠም ነይርዎ ኤርትራ ምስያ ነይራ ሶማልያ ምስያ ነይራ ኤቭሪባዲ ዋዝ ዊዝ ሂም ሎሚ ግን ብሙሉእ ብግምጣል እዩ ዘሎ ስለዚ እቲ ዳይናሚክስ ንሱ ንበይኑ ኣብ ውሽጡ ድማ ገበል ዝኾነ ፀላኢ ዘለዎ ኣብዚ እዋን እዚ ከምቲ ኣቐድም ኣቢልና ዝረኣናዮ ኣብ ፅምዶ እውን ዝበሉና ኣብይ ኣሕመድ ነዚ ኩናት እጅ ክመፅኦ ዝኽእል ብኸመይ ብቐሊሉ ክጠፍእ ከም ዝኽእል ዘርኢ ማለት እዩ እኩል አማራውን ቀስቅሶ ተከዜን ተሻገር የሚል እንደገና የትግራይ በኩል ያሉ ኃይሎችን እነ ጌታቸው ረዳን ይዞ የትግራይን ጉዳይ ወደ ከመረብ መላሽ ሂዱና ወይም ከመረብን ተሻገሩና ወይም ኤርትራ ሂዱና ወደሚል ኣብ ክልተ ሰሙን ወይ ሕልፉና ወይ ክናቲና ናዋኹም ይብሉ ኣለዉ ናብ ትግራይ እዚ ይብሉ ኣለዉ ኩናት ክጅምሩ ይኽእሉ ድዮም ባዕሎም ኣብዚ እውን ጌጋ ገምጋም ኣለኩም መራሕቲ ሰራዊት ትግራይ ኮንኩም መራሕቲ ፖለቲካ ትግራይ ኢለ ዝኣምን ኣነ ንምንታይ ሓዙለይ እዚኣ ብደንቢ እዚኣ ቆሪፅኩም ሓዙለይ ጌጋ ገምጋም እያ ኣይ ከምኡ ይገብሩ ኢልና ሓሰብና እዮም ነርና ክብሉ እዮም ፅባሕን ጎይለ ዝሰግኣ ስጋት እያ ሓዝዋ ቆሪፅኩም ሸር ግበርዎ ቆሪፅኩም ብትክክል ኣቕምጡለይ ንምንታይ ኢኹም ዝብል ዘለኹ ክትሓትዎም ከለኹም እንታይ እዮም ዝብሉ ኣይ ኢኮኖሚ ኢትዮጵያ ዝወደቐ ስለ ዝኾነ ኢኮኖሚያ ዝወደቐት ዝዓነወት ዓዲ ጦርነት ክትከፍት ኣይትኽእልን ኩናት ዝሽከም ኢኮኖሚ የብላን ኢትዮጵያ ይብሉ ሰራዊታ እውን ዝወደቐ ሓድሽ ምልምል ሙኻዓሱ ኢሉ ዝወደቐ ስለ ዝኾነ በዝሒ ብምስላፍ ምንም ክትገብረ በዝሒ ብምስላፍ ምንም ክትገብር ኣይትኽእልን እዚ ዝብል ገምጋም ኣለዉ ከምኡ ዲ ትገምጋሞ ሓቂ እዩ ሃይለ ኣብዚኣ ሓቂ እዩ ነዚ ፀላኢ ውሑድ እዩ ዓቕምናቱ ሓድሽ እዩ ብላብላ ብላብላ ዝብሉ ወል ናትካ ፀገም እዩ ከውን ዝኽእል ፅባሕ ንግሆ ይነበነው ንፀላኢኻ ዘይምንዓቕ ካብ ቅድሚ ሕጂ ክመሃሩ ዝኽእሉ እንድሕሪ ኮይኖም ክመሃሩ ኣለዎም ንቐፅል ኣብቲ ናይ ትግራይ ኩነታት ማሃኸር ነርና ዳርጋ 6 ወርሒ ንገብር እዛ ምንቅስቃስ ደለይቲ ለውጢ ትበሃል ተጀሚራ መጀመርያ ቅድሚ ምጅመራ ውሽጢ ምስ ውድባት ብዙሕ ተዘራሪብና ድሓር ምስተኣከብና እቶም ውድባት ንስኻ ተሓባብረና ኢሎምኒ ኣነ እውን ትለውጢ ንእሽተይ ክስጉም ይደሊ ስለ ዝነበርኩ ሕራይ ለተቐቢለ ኣብ ዝደለይዎ እዋን ንስኻ ደኺምካ ኣለኻ በዓልትና ዓይናታ ምትሕባር ንወስዳ እንተኢሎም ኣብ ኢዶም እያ ዘላ ኮይኑ መልዕሊ ክህልዮ ክኽእል ኣለዎ ንሕና ሕዚ ኣብዛ ሕዚ ሰዓት ትሪኦ ተለኹ ኣብዚ ብሕልፊ ለለ ኣብዚ መድረክ ምስ ኣተኹና እቲ መድረክ ምስ ተጀመረስ ዋይ እሞ ኣነስ ምስ ሕወሓት ይሕሸኒ ክብል እየ ኮይና ኣብዚ መድረክ እዚ እንታይ ርኤ ልብል ተቃወምቲ ሓይሊ ከይኮነስ ተቐየምቲ ሓይሊ ርኤ ለውጢ ክመፅእ እንተኮይኑ ብሓሳብ እዩ ልመፅእ ንበዓል ፃድቃን እዩ ዝነግር ዘሎ ንበዓል ፃድቃን ዝገበርዎ ኣኼባ እዩ እዚኣቶም ዝተቐየሙ እምበር ለውጡ ከምፁ ኢሎም ዝተበገሱ ይኮነን ኢሉ ናይ መወዳእታ ናይ ትግራይ በዘን ክልተ ገይረ ክውድየ ንተጋሩ መንእሰያት ጉዲ ዝርኢ ዘሎ ህዝቢ ትግራይ ከምታ ብልፅግና እታ ናይ ሕዚ ውግን ተኸተፊትዋ ፖለቲካል ሱሳይድ እንዲ ክፍፅም እንታይ ቀጢን ማምርሒ ውሪድሎም ኣሎ እንተምናቱ ትግራዋይ እንተኮይኑ ህዝቢ ከይትገፍዎ ኣብ ትግራይ ዘሎ መንእሰይ ፀረር ኢሉ ክሳብ ኣዲስ ኣበባ ዝውድእ ኣፍ ደገ ምስ ዓፀና ገዛ ዓፂና ክንገፎ ኢና ኣንጻር ትግራይ ክነሰልፎ ኢና ነቶም ተጋሩ ብተጋሩ ኢና ክነዋደዎም ናብ ኣዲስ ኣበባ ትኸይድ ዘለኻ ትግራዋይ መንእሰይ ፅባሕ ተገዲድካ ተሓኒካ ብድሕሪት ክላሽን ተቐባቢሉ ኢልካ ኪድ ነዲኻ ጥፍእ ክትበሃል ኢኻ ዝመፅእ ዘሎ ጥፍኣት ኣንጻር ትግራይ ጥራሕ ናይ ሰሜን ውግእ ዝበሃል በዚኻ ትሪኦ ትትማል ኣብ ብልፅግና ዝበሃል 4 ኪሎ ሰይጣናዊ መደበር ምዃኑ በዚኻ ትሪኦ መንእሰይ ህዝቢ ኤርትራ ዘፍልስ ዝነበረ ሜንታሊቲ ሎሚ ኣብዚ ሕወሓት ከለዎ ማለት እዩ ሎሚ ድማ ንተጋሩ ከፍልስ the same philosophy the same strategy ናይ ብሓቂ ተጋሩ ዝረኽብዎ ዘለዉ ኩነታት ቀሊል ኣይኮነን እዚ ሓደ ኤርትራዊ እንታይ ኢሉ ፅሒፉ እዚ ናትኩም ርእቶ ኣባኻትኩም ክገድፈየ ኣብ ተቕድሚት ተረኣኹኹም ስእሊ ማለት እዩ
ኤርትራ ኣብዚ እዋን እዚ እንድሕሪ ብልፅግና ኤርትራን ፕረስ ዝበሃል ኣካውንቲ እዩ ትግራይ ዲድስ ኤርትራ ሴልፍ ኤርትራ ንትግራይ ክትሕግዛ ክትክእል ኣለዋ እቲ ናይ እዚ ድማ ናትና ርእቶ እዩ ዝብል ዘሎ ፅምዶ ዝበሃል ኣብ መወዳእታ እንድሕሪ መንግስቲ ትግራይ ብብልፅግና ንኢትዮጵያ ንትግራይ ብኩሉ ብሎኬድ ገይሩ መግብን ማይን መድሃኒትን ብኩሉ ከምዘይኣቱ ገይሩ እንድሕሪ ዓፂቦም ኤርትራ መስኮት ክትከፍተሎም ክትክእል ኣለዋ ካብ ዘለዋ ድማ ክትሕግዞም ኣለዋ እዩ ዝብል ዘሎ ናው ብሓቂ ንትግራይ ዓፅዩ ብልፅግና ኩሉ ነገር ካቶፍ ተገይርዎም ወል ፅምዶ ኢልና ንፅምዶ ተተቐቢልናዮ ኣካል ናይ ፅምዶ መጀመርያ ተጋሩ ብገንዘቦም ንክገዙ ኮሪዶር ክፈተሎም ኤርትራ ኮሚና እንደሊ ኤርትራ እኮ ብመሰረቱ እኮ ንግዲ ክግበር ኣለዎ ድሕሪ እቲ ፅምዶ ድሕሪ ተቐቢልናዮ ኤርትራን ትግራይን ክሰርሓ ኣለዎን ኣብዚ ግዜ ሓደጋ ድማ ንተጋሩ መስመር ባዕላቶም ክገዝኡሉ ዝኽእሉ መስመር እንድሕሪ ጠቕላላ ዝኾነ ኣማራፂ ዘይብላ ድማ ረድኤት ብኡ ክኣትወሉ ዝኽእል መስመር ክትከፍት ኣለዋ ኤርትራ ኣይ ቲንክ ነዚ ክትገብሮ እያ እውን ግምት ኣለኒ ጥራይቶም ተጋሩ ብወቅዒ እንድሕሪ ኣቲቶ ኤርትራ ክትገብሮ ትኽእል ትኸውን እያ ዝብል ግምት ኣለኒ ስለዚ ናትኩም ርእቶም እዚኣ ኣርእስቲ እዚኣ ክሰምዕ ደሊ ምክንያቱ እቲ ጉዳይ ናበይ ገፁ ይኸይድ ከም ዘሎ ንምርዳ እዩ ናይ መወዳእታ በዚያ ጌርና ክንሰግራ ኢና ናይዚ ጉዳይ ፖለቲካ ናብ ኤርትራ ክሰግር የሚሰማ በሙሉ ሼር እንዲያደርገው ትልቅ ማስጠንቀቂያ ነው። አዶናይን ኢንሳ የደህንነት ኢትዮጵያ ውስጥ ያለው ኢንሳ አስገድዶታል። ምን ብሎ ሲድሮ የሚባል አፕ አስተዋውቅ ብለውት ነው። ሲድሮ በኢንሳ የደህንነትና በቻይናዎች የተሰራ አፕ ነው። እሱን ኢትዮጵያ ውስጥም ከኢትዮጵያ ውጭ ያላችሁ ዳውንሎድ አደረክ እዚ ከም ናይ ቲክቶክ ዝኾነ ሓድሽ ኣፕ ማዕቢሉ አዶናይ ተባሂሉ ዝዝረብ ዘሎ ከም ንሪኦ ዘለና ናይ አሜሪካ ናይ ኢትዮጵያ ኢንሳ ስለያው መርበብ ናቶም ዘዳልዎ አፕ ምዃኑ ዝነግር ዘሎ ስለዚ ኣብዚ ማለት መረጃዎችን በሙሉ ኢንሳ ሀክ ያደርገዋል ማለት ነው። ለአደጋ ነው ራስን የምታጋልጠው። እያንዳንዱ መረጃህን ኦልሬዲ ኢንሳ እጅ ይገባል። ሲድሮ የሚባል አፕ ዳውንሎድ እንዳታረጉ። አዶናይ ምንም ማድረግ አልቻለም አይችልም። እዛ አዶናይ ድማ ናቱ ፎልት ይኮነን ቤላ ገይሮም ሒዞም መየም ኣማራፂ እውን የብሉን ኣብዚ እዋን እዚ ኣብዚ ሓለፈ እውን ንትግራይ ዝዘዋፅኦ ገንዘብ ናብቲ ናይ ኢትዮጵያ ናይ ገለገለ ናይ ኢመርጀንሲ ኤጀንሲ ዲገለእቱ ወይሎሞ ኣሲሮሞ ስለዚ እቲ አዶናይ ዝበሃል ኣብ ኢትዮጵያ ሳብ ዘሎ ብፍላይ እቲ ስለያው መርበብ ድሌቱ ከግብሮ ከም ዝኽእል ውሩይ ናይ ቲክቶክ ስለዝኾነ ድማ ብኡ ገይሮም እዮም ክጥቀሙሉ ስለዚ እቶም ኢትዮጵያውያን ተጠንቀቑ ብለው ንኤርትራውያን እኳ ዝምልከተኩም ኣብና ኣይኮነን ናብኡ ከይድኩም እዚ ግበሩ እዚ ትግበሩ ክንብለኩም እውን ዝምልከት ጉዳይ ኣይኮነን ኔክስት ቶፒክ መቸም ሓንቲ ዜና ኣብ ፅቡቅ ዜና ናብ ኤርትራ ክንመፅእ ከለና እዚ ባንክ ልምዓት ኣፍሪካ ብሰንኪ እዚ ናይ ዶክተር ኣዲሲና ዝበሃል ቅድሚ ሕጂ ምስ ፕሬዚደንት ኢሳያስ ብዙሕ ምቕሉል ዝኾነ ርክብን ዝርርብን ዘካየዶ ንኤርትራ 58 ሚሊዮን ዶላር ንተተካእ ፀዓት ንሶላር ኤነርጂ ንክትረክብ ክሕግዝዋ ምዃኖም ንሱ ድማ ኣብ ዝተፈላለዩ ከተማታት ናይ ኤርትራ ብፍላይ ተሰነይ ከርከበት ባሮንቱ ተተካእ ፀዓት ንክትከል እቲ ባንክ ልምዓት ኣፍሪካ ቆሪፁ 58 ሚሊዮን ዶላር ንኤርትራ ንክትሕገዝ ይብሎ ፅቡቅ ነገር እዩ ናይ ብሓቂ ኤርትራ ትደልዮ ነገር እዩ ፀዓት ማለት ድማ ቅድሚ ሕጂ እውን ብዙሕ ግዜ ሪፖርት ስለዝገበርናዮ ደጋጊምና ክንዛረቦ ብዙሕ ትርጉም ዘለዎ ይመስለኒ ግን ናይ ብሓቂ ንኤርትራ ዘድልያ እዩ እንድሕር ሰብዒልኩም ዶ ኤርትራ ካብ ናይ ወፃኢ ሓገዛት ኣዝዩ ድሩት ሓገዝ ከም ትረክብ ትሪኡ ኣለኹም ሓገዝ የድልያ ኤርትራ ምክንያቱ ያ ሓንቲ ትምዕብል ዘላ ሃገር እያ እምበር ማዕቢላ ዝወዶ ተገር ኣይኮነትን ኤርትራ ድጋፍ የድልያ እዩ ኤርትራ ድማ ልዕሊ ካልኦት ድጋፍ ምትግባኣ ነይሩ ምስ ዘለዋ ብድሆታት ርኢኻ ግን ኤርትራ ካልኦት ኩሎም ንኤርትራ ድጋፍ ክቡ ድሌት የብሎም ስለዚ እቶም እንኮ ንኤርትራ ዝትግፍዋ ዘሎ እዞም ኤጀንስታት ናይ ልምዓት ኤጀንስታት ናይ ዩኤን ከምኡ ድማ እዚ ባንክ ልምዓት ኣፍሪካ ጥራይና ንርኢ ዘለና እፅዋይ ድማ ኣብ ኤርትራ ከምቲ ንደልዮ ቅልጡፍ ዝኾነ ትሕተ ቅርፃዊ ለውጢ ደይንርኢ ዘለና ኤርትራ ኣይትደልን እያ ብነፍሳያ ክትመሓደር ሓገዝ ኣይትደልን እያ ዝብለካ ሓሳዊ ኤርትራ ሓገዝ ትደሊ እያ ግን ንኤርትራ ክቡ ኣይደልዩን እዮም ኤርትራ ሓገዝ ትደሊ እያ ኣነ ርግፀኛ እያ መንግስቲ ኤርትራ ሓገዝ ከም ዝደሊ ምክንያቱ መንግስቲ ብኸመይ ትሰርሕ ኤርትራ ካብ ካልኦት ፍልያት ኣይኮን ተንበርኪኻ ብቻኹም ነዚ ውሲድኩም ነዚ ግበራ ክትብል ኣይደልን እያ እምበር ሓገዝ ትደሊ ኤርትራ ጥራይ እንታይ እዩ ንኤርትራ ሓገዝ ክቡ ይደልዩን እዮም ሓንቲ ምናልባት ኤርትራ መንገዲ ትቕይር ከም ዘላ ንእሽተይ ኣንፈት ካብ ዝረኣዩ You are in Eritrea at the invitation of the government for a technical visit, not a formal country visit. Could you explain the difference between the two and what the purpose of a technical visit is?
In accordance with the mandate, special rapporteurs are entitled to do different kinds of visits, and the most traditional one is a country visit. As I have mentioned, I did 7 of them. The purpose of country visits is usually to come to the country and to talk to both governmental and non-governmental stakeholders in order to understand, from the perspective of my mandate, how different categories of human rights, starting, for example, from the right to life, right to health, and up to the right to development, might be affected by unilateral. سبيشال رابورتر اون دكتور علينا دوهان تبعلنا بيرترا متيانيرا هذا كابتي بتدغاغامي ኤርትራ ተኸሰሰሉን እዚ ኩሉ ገዳን ዕፅዋና ብልዕልያ ወሪዱ ዘሎ ብሰንከቲ ሂውማን ራይትስ ዝበሃል ናይ ዩናይትድ ኔሽንስ ተደጋጋሚ ኤርትራ በአሉታ ዝገልጻ ጊላነት እዚ ሃገራዊ አገልግሎት ናይ ኤርትራ ስሌቨሪ ብምባል ብምጥቃን ኤርትራ ቀጻሊ በአሉታ ከም ጥቀስ ዝገብራ ዘሎ እዩ ነዚ ንምቕያር ድማ ሂውማን ራይትስ ማለት እንታይ ማለት እዩ ብዴፊኒሽን መሰል ናይ ደቂ ሰባት ማለት ስፍዕ ዝበላ አርእስቲ እዩ ንሱ ድማ መሰል ናይ ጥዕና ምርካብ መሰል ናይ ትምህርቲ ናይ ምርካብ መሰል ናይ ምዕባለ ክትረክብ ምኽኣል መሰል ናይ ዝተፈላለዩ ነገራት ዝሓቁፍ ይከውን ዘሎ ስለዚ ኤርትራ ጠቕላላ ድያ መሰል ደቂ ሰባት ዘይትህብ ዘላ ንዝብል እዚኣ ሰብ እዚኣ ወግዓዊ ዘይኮነ ቴክኒካዊ ምብፃሕ ንክትገብር ኣብ ኤርትራ ትያላ ኣብ ዝሓለፈ እውን ናይ ኤርትራ ናይ ዩኤን ኮኦርዲኔተር ብዝገበረቶ ሰሚናር ብዛዕባ እዚ ናይ ሂውማን ራይትስ ዝበሃል መፅናዕቲ ብኸመይ ከም ዝግበር ምስ ሚኒስትርታት ናይ ኤርትራ ተዘራሪባ ከም ዝነበረት ስለዚ ነዛ ግድል እዚኣ ንምፍታሕ ፃዕርታት ይግበር ኣሎ ብፍላይታ ናይ ሃገር ኤርትራ ናይ ዩኤን ሓላፊ ዘላ ትገብሮ ዘላ ፃዕሪ ነቲ ናይ ዩኤን ስእላ ብኤርትራ ንምቕያር ምክንያቱ ኤርትራ ብዘለዎ ፀጋታት ንህዝባ ከተገልግል ትፍትን እያ ዓቕምታታይ ድሩት ኮይኑ እምበር ኣብቲ ልምዓታዊ ዳይሬክሽንስ ኩሉ ዝከኣለ እያ ትገብር እንተኾነ ኤርትራ ከቢድ ዝኾነ ናይ ሃገራዊ ድሕነት ሕቶ ኣለዋ ስለዚ እቲ ናይ ሃገራዊ አገልግሎት ዘሎ ኩነታት ኣብዚ ዋን እዚ ንኽትቅይር ከቢድ እዩ ኩናት ወረ ኩናት ኣብ ዙርያ ስለ ዘሎ እንተቲ ዘሎ ፀጋታት ንህዝቢ ንምዝርጋሕ ግን ብዓቕማ ትገብር ኣላ ስለዚ ኤርትራ መሰል ናይ ሰባት ኣይትግህስ የላን ብምባል ንዑ ንምቕያር ዝግበር ዘሎ ፃዕሪ ኢና ንርኢ ዘለና እዚ ድማ ኣካል ናይትን እገዳን ፀቕጥን ንምእላይ ዝግበር ዘሎ ፃዕሪ እዩ ኣምላኽ ይተሓወሶ ጥራይና ንብል ብርግፅ ኤርትራ ብትገብሮ ፃዕሪ ጥራይ ኤርትራ ኩሉ ዝከኣላ ክትገብር እያ ባህሊ ኢማራትን እስራኤልን ሰይጣናዊ መደበና ብልዕሊ ኤርትራ ዘሎ ግን ብድሆ ክኸውን ከም ዝኽእል ንፈልጥ ዝኾነ እቲ ፃዕርን እቲ ተበግሶ ናይቲ መንግስትን ፅቡቅ እዩ ኣብ መወዳእታ በዚያ ገይረ ክውዳእ ተመደበ Scroll. This is very important message. Being a refugee is not a crime. Being a refugee is not a crime. Right now, Eritrean refugees in Egypt are in detention. Some are facing imprisonment and violence. I have been there twice. Thank you جديدة أنا بحكي لأنكني أنا كوا بغطى سمع كوا بلينجن إرتراوين أب جبسي بزح تجمع يجات ممكن زلوا سمي الله قد محجير تدقق قام تزارب كل يوم انتهي كن قبر كم نخلو كوايو قريب من زلوا أنا خابناتي بدمتا زان جديدة غير وازلوا أزياد سبقتها أبيكس أب كالو كله أب تيك توك شير كن قبر لنا هاشتاج غيرنا بحفشة نير تراوين زبدل هجر حدا قاكم متصيو أب ليبيا رينايو أب سودان رينايو نيرتراي مبدال يبقى أمودا تتصقم كم تعالى نزه جرزيا تصقم كوي وحدان هجون بزخانة نحنا كل ذكاء لنا نجبر تعويض نجبر كل سبب ما بب جامو معناته ناي سوشيال ميديا سرح كل سبب تتزاري بلو تراي تسرح كل سبب فايرال كوجبرن تخيلو تراي تسرح سلازي بب ذكاء لنا بتجبر زول كامبينس إيدنا كنحوس ذكاء لنا نجبر تصفى نجبر نجديدان كمو مسلطون كلهم سعر زلوا دما صبق صراحكم يغني لنا كل ميدلي نتوم أحواتنا كلها تكون قصص لهم أملاق مواصف يفتر لكم ببزك على النادمة الجامنا نكبرنا بالكنا لو مارس أبز غدة لايك مكبار شير مكبار نزخ آخر مزيح قد فكم قلسنا أركام قلزوتا بدينا يوكيدنا كنتي وراراتهم بتبعت مكيدنا نقوم راح أطول محمد خيرنا يمر قلسي إيرا وزعات لعلى خلوه سيرا حدبت يمر قدني إيرا وحبوه لعلى خلوه سيرا حدبوه